ሚካኤል ፍራይና ናምበር 1፣ ዓመት ተኽለ ናምበር 2፣ ኣብርሃም ተዓገስ ናምበር 3፣ ተኽሎ ዛይድ ናምበር 4፣ ኤደን ሃይለ ናምበር 5፣ መርከብ ኣስገዶም ናምበር 6፣ ሳቡ SFM ናምበር 7፣ ኣልማዝ ገርጊሽ ናምበር 8፣ ማቲ ብርሃነ፣ ሚካኤል ብርሃነ ናምበር 9፣ ናምበር 8፣ ሙሉጌታ ፍትወ ናምበር 9፣ ደሊና ኤፍሬም ናምበር 10። ኣልማዝ ወልደገርግሽ፣ ፍጹም ገብረልኡል፣ ሳሙኤል ኣላዛር፣ ሳባ ሃይለ፣ ኪዳነ ዕቑባ ምንካኤል፣ ተስፋዝጊ መብራህቱ፣ ዮናስ ተወልደ፣ ዳህላክ ህይወት በርሀ፣ ተወልደ ጸጋይ። ሳልሕ ዑመር፣ ጀሚል ዓብደልዋስዕ፣ ኪዳነ ዕቑባ ምንካኤል፣ ቴድሮስ ወዲ ወረደ፣ ሰናይ ትኩእ፣ ሚርያም ወልደ፣ ረዳ መልኣከ ወዲ ኤሪ፣ መለስ ዕቑባ ምንካኤል፣ ኣልማዝ ወልደ ገርግሽ፣ ኣብርሃም ተዓገስ። እንታይ እዩ ኮይኑ ናይ ማይክሮፎን ኩሉ ግዜ ከምዚ ዝገብር? እዞም ብዙሓት ኣትማን ኣቃጸሎም ኮብራ ኣንታ እዩ ዝንዕቆ ንህዝቢ ኤሪትራ፣ ኮብራ ንህዝቢ ኤሪትራ። መጸኩም ኮብራ ዝከኣሎ ጎመራ በልሕ ጭመራ ዋርሳይ ጎመራ ማለት ኤርትራ ዝጠመኮ የዕሪ በዲርካ ሓቅነት ምሳዕሪ ስገዮ እምበር ኣበይ ድሕር ድሕሪ፣ ኣበይ ድሕር ድሕሪ ዋሓት እዮ እምበር ኣበይ ድሕር ድሕሪ። ሕጂ ረኣይዎ ከመይ ኣሎ? ሕጂ ከመይ ኣሎ? እስከ ሓደ ሓደ ግብርለይ፣ እቶም ሕማቕ ኣሎ ትብሉ። ምድሪ እንተደምደመ እንተተናወፀ ካብ ሓርማዝ ዝገዝፍ ጋይና ዘተመፀ፣ ጋይና ዘተመፀ። ኣንዶ ጌታ ክብሪ ጨሪቅ ዝረገፀ ዋልታ ሓድነትና ዘይስበር ዘይክሰደ፣ ዘይስበር ዘይክሰ። ኣሎ ቃለ ዋርሳይ እምባ ዝፈለፀ እሳተ ጎመራ ካብ እኽራን ዝወፀ። ዮርስ ማኮ፣ ረዘነ ስዩም፣ ሳሚ ዘሙይ፣ ተስፊት ባጃ፣ መትከል ሻዕብያ፣ ሰናይት ኣማረ። ጽቡቕ ኣሎ። ሕጂ ኣዳት ኣሎ። ሕጂ ሓይሽ ቁሩብ። ኦኬ፣ ክሓይሽ እዩ። ካብ እንጀራ ምጽዋት እናበልዐት ኣንያ ሓንቲ ፋራ ሰብኣይ ንኽትሕልፈት ትመጣጠር ጭፍራ ካብ ጉሉእ ወጻኢ ኣብ ወሁ ዕደራ ካብ ፍርዲ ቤት ዓለም ክትሃድም ባሕቲራ ዕሽነት ናይ ደርሆስ ንዕቀት ንኣሞራ። መጸኩም ኮብራ ዝከኣሎ ጎመራ። ንኽብሪ ኤሪትራ። ማይጨውኩም ኮብራ፣ ይከኣሎ ዒራ፣ በሊሕ ጭማራ፣ ዋርሳይ ጎመራ። እግሪ እንተቀጥቀጠ፣ እንተተናወፀ፣ ካብ ሓርማዝ ዝገዝፍ ዳይናዞር ተመፀ፣ ኣብ ጅግና ህዝቢ ጾማዕ ዝረገፀ፣ ዋልታ ሓድነትና ዘይስበር ዘይቅፀ፣ ኣለካ ኣሎ ዋርሳይ እምባ ዝፈለፀ፣ እሳተ ጎመራ ካብ ኣኽራን ዝወፀ። ጎመራ። ኮብራ። ጎመራ። ሼር ኤንድ ኢንቫይት ብሎ ግዜኹም ቁጥብ። ኦኬ፣ ራይ። ሕራይ እምበኣር፣ ሰላም፣ ሰላም፣ ሰላም። ከምቲ ልሙድ መደብና መደብ ደቂ ሓደ ልቢ። ከመይ ውዒልኩም? ከመይ ኣምሲኹም? ሰላም ከም ትብሉኒ ከምቲ ወትሩ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ኣብ ዓለም ህዝቢ እንተሃለወ ህዝቢ ኤርትራ እዩ። ስለዚ ሰላም ክንረኽባ ከዓ ባህሪ እዩ። ብዝኾነ ናይ ሎም ምሸት ኣርእስትና ከምዛ ትርእይዋ ዘለኹም እንታይ እያ ትብል መስለኩም? ኣኽላባት መዓስ ትበኣሱ? ጸላኢ ኣሳጊጎም ምስ ተመልሱ ወይ ከዓ ኣባሪሮም ምስ ተመልሱ ዝበሃል ምስል ኣቦታት ኣሎ። ኣብዚ ሶሻል ሜድያ ሲ ዳርጋ ከምኡ ዓይነት ንረአ ኣለና መስለኒ፣ ወይ ከምኡ ኮይኑ ይስምዓኒ ኣሎ። እስኪ ብናትኩም ከ እንታይ ርእይቶኹም? ኣብ ከምኡ ደለና? ኣኽላባት ሲ መዓስ ይበኣሱ? ጸላኢ ኣባሪሮም ምስ ተመልሱ። ኣብዚ ሶሻል ሜድያ ኸ ንሕና ልክዕ ከምዚ ምስል ኣቦታት ድብልዎ ዶ ንመስል ኣለና? ወላስ ኣነ በይነይ? እስኪ ገለ ሓሳብኩም ሃቡን እሞ ካብኡ ኸዓ ፈይፈይ ክነብል ማለት እዩ በብዓቕምና። ስለዚ እዚኣ እያ ትመስል ሕፅር ዝበለት። ቅድሚ ዝኾነ ነገር ግን እንታይ ክብል እደሊ? ሓፂር ትርኢቶ፣ ሓፂርን ፅፉፍን፣ ድሓር እታ ርእስኻ ክትርድኣኩም ኣለዋ። ኣኽላባት መዓስ ትበኣሱ? ጸላኢ ኣሳጊጎም ምስ ተመልሱ ወይ ኣባሪሮም ምስ ተመልሱ። ንሕና ኸ፣ ንሕና ኤርትራውያን ኣብ ናትና ሶሻል ሜድያ ስለ ዘሎ፣ ዳርጋ ከምዚ ምስል ኣቦታትና ዶ ንመስል ኣለና ኣብዚ ሶሻል ሜድያ? ሓቀይ ዋላ ተጋግየ? እስኪ ጌጋ ወይ ቁኑዕ ወይ ከዓ ገለ ትብልዎ ተለኹም ናባኹም ክበኩም እሞ፣ እቲ ሃብታም ዝኾነ ሓሳብኩም ከዓ ቻርጅ ክገብር ሃይ በሉኒ ከምቲ ልሙድ ኣብቲ መሰንጀር ናተይ። ስለዚ ስጋዕ ሃይ ትብሉኒ፣ ሓንቲ ሙዚቃ ከጽንሓኩም። ሃይ በሉኒ። ሕራይ ሃይ በሉኒ። ሓደ ክልተ ሃይ ኢልኩም ንለኹም ሓንሳብ ክትተኣኻኸቡ። ሓየት እንታ ፈጢርካ ብኣማን፣ ኣማን፣ ኣማን ኣጋሕካ ወባይካ ይታስኖ ኣዜማ ዋድቓላ ጋሓማ ሓየት እንታ ዜማ። ሓየት እንታ ፈጢርካ ብኣማን፣ ኣማን፣ ኣማን ኣጋሕካ ወባይካ ይታስኖ ኣዜማ ዋድቓላ ጋሓማ ሓየት እንታ ዜማ። መሳክብካ ካባት ምስል ሓየት ደረር ሳኪን ተመንበሮት ወስር ሓቲኒኮም ኣብ ተከወሳትር ኣበሎም ትወደ ግንበር ስምምታ ትልቀት ከክል ኣባያት ኣድማይ ልትበትር ካልኦት ወዴት ትኣድር ኣሳትር ኣሳትር ኣለካ ሕላለ ምዛን ሓየት ብሬካ ሓብረ ይታስኖም ህጁማት ኣታለ ይታስኖም ህጁማት ኣታለ ሓየት እንተ ወት ሓይወት ባከል ዛን ክንደል። ሕራይ ግዜ ክንቁጥብ መታን ሃይ ክብለኩም ተሚልኩም ዘለኹም ክድውለልኩም እየ። ሕራይ ፍሽ። ክጅምር እየ። ፉሽ መስመርካ ብጣዕሚ እንድያ ናይ ትካቦ ኮይና። ኦኬ፣ ኣትያትልና ኣላ። ራይት። መርሓባ ፊሽ። ከመይ ዶ? ጽቡቕ ጽቡቕ፣ ከመይ ምሲኻ? ኣለና ደሓና፣ ሰላም ኢና። ሕራይ፣ ከመይ ኩሉ ኣብ ቦስቶ ድዩ? ኣብ ቦስቶ፣ ኣብ ቦስቶ፣ ኣብ ቦስቶ ሻንዛራን ቅጽል እዩ፣ ሃደምደምን ኩሉ ነገር እዩ። እንታይ ዘረባ ኣለዎ? ሕራይ መዓር ብጻይ ፊሽ፣ መጀመርያ ቀዳማይ ደዋላይ ኢኻ ዘለኻ፣ ኣርእስትና ትከታተል ኣለኻ ዲኻ? እዋ፣ ሕጂ ትጅምሩ ዘለኹም መሲሉኒ ነይሩ እምበሪ፣ ጽቡቕ፣ ወላ ሓንቲ ሽግር የብሉን። ሕጂ እያ በል ቀዳመይቲ እያ ዘላ። እንታይ እያ ትብል ዘላ ኣርእስትና መስለካ? ኣቦታትና ክምስሉሲ ኣኽላባት መዓስ ይበኣሱ፣ ጸላኢ ኣባሪሮም ምስ ተመልሱ ይበሃል። ኣብዚ ሶሻል ሜድያ ኸኣ ንሕና ኤርትራውያን ሲ ከምኡ ዶ ንመስል ዋላ ይጋገ እየ ዘለኹ? እወ፣ ክስታይ እንጂ፣ እቲ ርእስቲ ጽቡቕ እዩ። ምኽንያቱ እቲ እሂን ምሂን መበሊ እስኪ ቅድሚ ዝኾነ ካብ ላዕልን ናብ ታሕትን ዘለዉ ጀማሪ እየ ዘለኹ፣ ዳርጋ ምሳኻ እየ ዝዛረብ ማለት ኢሎም ሲ ኣብ ምጅማራ ካይብካ ንዘኻ። እወ፣ እወ፣ ቀዳማይ ኢኻ ዘለኻ። እሞ ንኩሎም እስኪ ብሓባር ሰላም በለለይ እሞ ሰላምታ ረሲዐ ኣይኮንኩን። ራይ። ልዕሊ ኩሉ ሰኣን ዘተ ዓድና ትዘምተ ይብሉ ነይሮም፣ ምስታ ምስላ ዘምጻኻያ ሲ። ዘተ እንተዘይሃልዩ ሲ ትዝመትኻ። ሕጂ ቀሊል ኣይኮነን፣ ዝሽረፍ ቃል እዩ። እንተ ደኣ ትርጉም ሂብናዮ፣ ነቲ ዝነበረና ማዕበልናን እናደገምናን ኢና ንነብር ዘለና ኩላትና ሄኖጋ። ሕጂ ናይ ኣቦታትና ምስላ ብምስላ ጥራይ እንዳምጻእካስ ከቢድ ዝኾነ ነዚ ግዜ እዚ ዝምልስ፣ ነዚ ዘለናዮ ዝኸውን ብዙሕ ነገራት ኣለዎ። ሕጂ ናብቲ ብቐጥታ ዘረባ እንድሕሪ ክኣቱ። ሄሎ። ፍሽ መስመርካ ይቆርጸና ኣሎ። ደጊመ ክፍትነልካ እየ። ሕጽር ሕጽር ዝበለ ቀልጢፍካ ምስቲ መስመር ናይ መስመርካ ጸገም ቀልጢፍካ ኣብ መልእኽትኻ እቶ፣ ደጊመ ክድውለልካ እየ። እወ ፍሽ፣ እታ መስመርካ ናይ መስመርካ ናይ ሎማን እንድዮ፣ ቅልጥፍ ኢልካ ሕጽር ኣቢልካ መልእኽትኻ ሃበና። እወ ሕራይ። ሕጂ ኩልና ከምቲ ንገልጾስ ኤርትራውያን ንጸላእትና ፊት ፊት ንዝመጸናን ጠቕላላ ጥምር ኢና ንብል። ከምዛ ማኣዶ ኣብ ሓንቲ ግዜን ኣብ ሓጺር ህሞትን ጥምር ኢና ንብል። እዚ ልዕሊ ዝኾነ ካልእ ዓለም መለለይና እዩ። ሕጂ እታ ምስላ እንድሕሪ ምስኣ ክትሰማማዕ ኮይና ትኽክለኛ። ስለዚ ሲ ኣኽላባት ንጸላኢኦም ሓቢሮም የሳጉጉ፣ ውሒሎም ውሒሎም ኩሉ ነገር ይስዕሩ። ድሕሪ ምስ ሰዓሩ ምስ ተመለሱ ስዕረሮም ነቲ ኣብ ድሕሪኡ ዘሎ ይበኣሱ ማለት እዩ። ሕጂ እንታይ እያ እታ ምስላ ትሃርም? ትኽክለኛ ኣብ ሰብ ወይ ከዓ ኣብቲ ኩነተ ናህና ከተምፅኦ ከለኻ እንታይ ክመፅእ ኣለዎ? ኩሉ ግዜ ከምዚ ንዛረበሉ ንሕና ኤርትራውያን ኣብ ጉዳይና ክንዛረብ ስለ ዘለና ህዝቢ ኤርትራ ዕጥቁን ክቡር ባህልታቱን ኩሉ ነገራቱን ኣንጻር ጸላኢ ኣብ ዝተፈላለየ ግዜ ዋላ እቲ ናይ ርሑቕ ዝበሃል ናይ ዛንታ ጉዳይና እውን ብትኽክለኛ እቲ ኣብ ኤርትራ ዝነብር ዝነበረ ካብ መጀመርያ ጀሚርካ ኩሉ ንሓይሊ ጸላኢ ንጸላኢኡ ስዒሩ ዝነብር ህዝቢ እዩ። ከም ማኣዶ ኣብ ሰከንድታት ብነጋሪትን ብካልእ ዘመን ኣምፂእዎ ዘሎ ከዓ ናይ ቀደም ብነጋሪትን ብካልእ ነገርን ይእከብ ነይሩ። ኣብዚ ግዜ እዚ ከዓ በቲ ዘሎ መለክዒታት ክረአ ከሎ ጥምር ይብል እዩ ኣብ ንፀላኢና ንምርታዕ ንምስዓር። ሕጂ እዚ ሽግራት እዚን እቲ ዝዓበየ ጉዳይ እናሰዓርና ከለናን እቲ ኣብ ተዛማዲ ሰላምን ኣብ ነንሕድሕድና ውፅኢት ናይቲ ስዕረት ፀላኢና ብመጠን ናቱ ክንረኽቦ ዝግባኣና ሓድሕዳዊ ምክብባርን ሓድሕዳዊ ምርድዳእን ምድግጋፍን ፍቕርን ስኒትን ካብ ሓው ጀሚርካ፣ ካብ ስድራ ቤት ጀሚርካ፣ ይህን ምሂን ናይ ምባል ዘሎ ዕድላት እንተርኢኻዮ ወይ ጉዳያት እንተርኢኻዮ፣ ልክዕ ከምታ ዝበልካያ ኣብ ዘሰማምዕ መንገዲ ንኸውን። ሕጂ ስለምንታይ ከምኡ? ኣብዚ እዩ ዘሎ ሕጂ። እዚ ብቐንዱ ከምቲ ኣነ ኣረኣእያ ኢለ ዝገለፁ ካብቲ መጀመርያ መእተዊ፣ ብቐንዱ ሰላም፣ ጽጋብ፣ ጥዑም ነገራት፣ እቲ ዝያዳ ንዓኻ ሓይሊ ዘስምዕ ነገርን ኩሉ ተዛማዲ ናይ ሰላምን ናይ ርሁው ዝኾነ ኩነታትን ተጸዋሪ ይከውንን፣ ተጸዋሪ ይከውንን። ኩሉ ግዜ እንድሕር ጽጋብ ሃልዩ፣ ቅልጽ ምህጣር እንድሕር ሃልዩ፣ ትዕግስትን ብኡ መጠንን ዝያዳ ሓይልን ዝያዳ ማለተይ ህድኣትን ርግኣትን ጌርካ ትሒትካ ክትከደሉ ትኽእል ኣግባብ ዘይኮነ፣ ትሕትና፣ እቶም ቅንዕና፣ ሰላምን ፍቕርን ዝብሉ ዘለዉ እናተደማሰሶምን እናኣጉደሎምን ይኸይድ። ስለዚ ኣብዚ እዩ እቲ መትኒ ናይታ ዘረባ ንሳ፣ ኣብዚ እዩ እቲ መትኒ። ሰላም ክንክእል እንታይ ክንከውን ኣለና? ጽጋብና ክንጸውር እንታይ ክንከውን ኣለና? ዝሓለፈ ከመይ ጌርካ ትርስዕ ኣብ ዝብል ኢና ኩሉ ግዜ እንደጋግሞ ዘለና። ተሞዮ ኣብኡ ብሕክያ ትገልጽ ካብታ ምስታ ንላዕሊ እዚ ሓድጉ ኢላ ዘዕበየታ ሓንቲ ሰበይቲ ነይራ፣ ትኽክለኛ ሓቀኛ ማለት እዩ። ሓድጉ ጎቢዙላ ዕርፊ ምስ ሓዘ፣ ክሓርስ ምስ ከኣለ፣ ቁሩብ እቲ እዋን ጢመት ነይሩ፣ እታ ሓምሊ ማለት እዩ። ጢመት ነይሩ፣ ግን ጽቡቕ ክራማት ስለ ዝነበረ፣ እቲ ሽዑ ዝሃረመ ዝናብን ክረምትን፣ ነቲ ዝመጽእ ቀውዒ ጽቡቕ ተስፋ ዘለዎ ክረምቲ እዩ ነይሩ። እታ ዒድመኣ ዝነበረት ግን ጢመት ስለ ዝነበረት፣ ሓምሊ ኣድሪቓ፣ ደረቕ ሓምሊ ጌራ ትህቦ እሞ፣ ኣደ ይብላ ወይ ሓድጉ። እዚ እኽልና ኩሉ ተሓሪሱ፣ ተጻህዩ፣ ኩሉ ነገር ተወዲኡ ዘሎ ኣብ ቆፍኡ ኣትዩ፣ ኩሉ እኽልና መሊኡ፣ መሰብ ምልእ ኣቢልኪ ምስ ቀረብክለይ እንጀራ ጸብሒ ዘይብሉ ዶ ኾን ምበልኩኺ ኢልዋ። ኣይ ደሓን ትብል እወ፣ ኣይ ኣይብልን ኢላ። ዘክራ በል ኢላ። ዘክራ በል ምስ በለቶ፣ ኣይ ኣይብልን ኢሉ ጥራይ ወዲኦማ። ቀውዒ ኮይኑ ኣብ ቆፋፉን ኣብ ሽርፋታትን ኣብ ዝተፈላለየ ነገርን ዘይኮነስ፣ ኣለና ዶ? እወ፣ እወ፣ ቀጽል፣ እወ፣ ሰማዓካ ኣለኹ። ኣብ ቆፎን ኣብ እቲ ግቡእ መቐመጢ እኽሊ ዝቕመጥ ዘይኮነ፣ ኣብ ፈቐዶ ምድሪ ቤትን ኣብ ፈቐዶ ናይቲ ገዛ ኩርናዓትን ዝመልአ እኽሊ ፈሲሱ። ሰበይቲ ምርካብ ስኢናትሉ ቀውዒ ኮይኑ፣ ፈጀጅ ፈጀጅ ኣቢላ ጥሒና፣ ምስ ገለ ፍለፉ፣ ምስ ገለ መልኡ፣ መሰብ ምልእ ኣቢላ ትህቦ። ደሓር ቅርብ መሰበለትሉ፣ ኣልዕልዮ ኣይበልዕን እዩ ይብላ። ኣሁን ሓድጉ ወደይ ትብሎ። ጸብሒ ዘይብሉ እንታይ ክገብሮ እየ ኢልዋ። ንዋ መሰብ ከየልዓለታ ናብቲ ኣፉ ቅልቅል ኢላ እታ ሰበይቲ ብኡ ከላ፣ ኢዳ ናብዚ ግንባራ ገይራ ከም ትጽውዕ ሰብ፣ ኣጸዋውዓ ናይ ሰብ ልሙድ እዩ። ሓምለ ኢላ ትጽውዕ፣ ሓምለ ነሃሰ ነቲ ዝሓለፈ ጢመት ማለት እዩ። ሓምለ ኢላ ጸዊዓ። ኦ ነሃሰ ሓምለ ኢላ ጸዊዓ። ወሀይ ዝብል የብላን፣ ወየ ሓድጉ እምበር ጸብሒ ደለ ኢላ። ካብኡ ዝክር የብላ ነዚኣ ኣምጽዮ፣ ኣምጽዮ ደይሉ በሊዕዋ። እዚ ሓቀኛ እዩ፣ እቲ ዛንታ። እዚኣ ሕጂ እንታይ ኢና? ንሽግር ካብ ተሓባበርናሲ ኣብቲ ራህዋን ኣብቲ ሰላምን ንምኽኣሉ ዝያዳ ኣፍልጦ ጌርና፣ ዝያዳ ተሓቋቒፍናን ኩሉ ነገርን ኣብ ፍረ ምስ በጽሐ ዘባእስ ደኣ እንታይ ኣሎ ከምቲ ናይ ኣኽላባት ኣብ ትብል ንጥመራ። ስለዚ ንሕስሮ ኣይኮንናን ዘለና ምስና። ብመሰለ ናይ ኣኽላባት ኣይኮንናን ንምስሎ ዘለና። ግን እቲ ክውን ጉዳያት ደቂ ኤርትራ ንሰላም ዶ ንኽእል ንህውከት እንተተባሂሉ፣ ንጸላኢ ምስዓር ዶ ንኽእል ንሰላም ምስዓር እንተተባሂሉ፣ በዚ ክልተ መወዳደሪ እንተተገሊጹ፣ ብጭራሽ መሰረቱ ንኲናትን ንህውከትን ከኣልቲ ኢና ህዝቢ ኤርትራ። ንኹሉ ከኣልቲ ኢና። ንኹሉ ጸበባ ክንሓልፍ ብቕዓት ኣለና። ንሰላም፣ ንራህዋ፣ ንምትሕቑቓፍ፣ ንፍቕርን ሰላምን ግን ኣክንዲ ዝያዳ ኩሉ ነቲ ከነስተማቕሮ ዝግባኣና ኣብዚ ዘርግታት ይርከብ። ስለዚ ክንጥንቀቐሉ ዝግባኣና እዩ። ከምኡ ድዩ ክኸውን ዘለኸ? እንታይ ኣምፃእካ እዩ ድሕሩ እዚ ምዃኑ እንድሕር ፈሊጥና እንታይ ክንገብር ግባኣና ክንፈልጥ ስለ ዝግባኣና ኩሉ ግዜ ኣነ ኣፀቢቐ ዝርድኣኒ እውን ነፍሱ ክፍትሽ እንተኽኢሉ ዝኾነ ሰብ ኣካይድኡ ከጥብቕ እንተኽኢሉ ኣእምርኡ ቅሱን ኮይኑ ክኸይድ እንድሕር ክኢሉ ገፈጥ ከእትወሉ ኣብ ኣእምርኡ የብሉን። ካብ ዓለም ንላዕሊ ይገፍሕ ኣእምሮና። ፅቡቕ ነገር፣ ፅፉፍ ነገር፣ ክውን ነገር ንቅድሚት ዘሰጉመካ ጥዑይ ዝበሃል ክትጋገ ግድን እዩ። ግን ንስኻ ነቲ ራእይ እንድሕር ሒዝካዮ፣ ነቲ ቅንዕና መገዲ እንተሒዝካዮ ኣብዚ ተጋገኻላ ምስ ፈለጥካያ ክትኣልያ ኢኻ፣ ክትድርብያ ኢኻ ማለት እዩ። ስለዚ ኩሉ ግዜ ፅቡቕ እንተመሊእናዮ ሚልዮን ፅቡቕ ክፀውር ዓቕሚ ኣለዎ ኣእምሮና። 10 ሕማቕ እንተእቲናላ ኣእምሮና ግን ክትፀውር ኣይትኽእልን። እዚ ሰብ እዚ እንተ ደኣ ኮይንና ከምዚ ዓይነት እዚ ፀገምናን ሕማቕ ነገር ንድርቢ እንድሕር ኮይንና፣ ንጉሑፍ እንድሕር ኮይንና ክንነብርን ሰላም ከነስተማቕሮን እቲ ራህዋን እቲ ድሕሪ ስዕረት ፀላእትና ዘሎ እነስተማቕሮ ጉዳይ ኣብ ፅቡቕ ኩነታት ክኸውን ይኽእል እዩ። ስለዚ ኩሉ ግዜ ሓደ ሰብ ንክነብር ሲ ብዘይ ፀርጊ ኣይንነብርን ኢና። ንበልዕ ንሰቲ ማይ ኣብ ሰብነትና ረሃፅ ፀርጊ ናይ ሰብነትና እዩ። ፀርጊ ማለት ርስሓት። ኣብ ሽንቲ ፖሊስ ዝግባኣ ጌራ ፀርጊ ናይ ሰብነትና እዩ። ዘየድሊ ፀርጊ ደገ ይኹን ሽንቲ ይኹን ረሃፅ ይኹን ንክንነብር እንተ ደኣ ንሶም ተዓፅዮም የለን ማለት እዩ። ስለዚ ኣእምሮና እውን ልክዕ ከምኡ እቲ ዝፅረግ ክንፀርግ ክንክእል ኣለና። እንተ ፀሪገ ጥራይ እየ ዝነብር፣ ሕድገት ተገይረ ኣብ ኣእምሮይ ኩሉ ነገር ፅቡቕ ጥራይ እንተቐሚጠ እየ ኣነ እውን ከም ኣነ ክቕፅል። ኣብዚ እንተተኲርና ሕጂ ኩልና ከምኡ እንተኮይንና ኣብ ሓደ ጥርናፈ ክንህሉ ኢና ማለት እዩ። ከምቲ ንፀላኢና ንምስዓር ኣብ ሓንቲ ማዕዶ ተጠመርና ኣብቲ ንሰላም ምስዓር እውን ኣብ ሓንቲ ማዕዶ ክንርከብ ኢና። ስለዚ ምንዋሕ ከይከውን ወይ ሓድጉ እምበር ፀብሒ ደለ ክኸውን የብሉን፣ ወይ ከዓ ከምታ መሲልካያ ዘለኻ ከምኣ ክትከውን የብላን። ደቂ ኤርትራ ክንመሓልኩም ኣይደልን እየ። እዚ ካልእ ፍልስፍናታት ኣይኮነን፣ ቅኑዕ ክግበር ዘለዎ ጥራይ እዩ። ተንኪዩ፣ ኣዝየ የመስግነካ ፃይፍሽ። ይቐኒለይ፣ መርሓባ። ይቐኒየለይ፣ ይቐኒየለይ። ኣነ ባይ። ኦኬ። ሕራይ፣ ካልኦት እውን ኣለኹም መስለኒ፣ ናብ ካልእ ክንሰግር ኢና። ኣሕመድ፣ ኣሕመድ። ኣሕመድ። ሰላም ክቡር ብጻይ ሄኖክ። መርሓባ ብጻይ ኣሕመድ ዑስማን። ደሓን ዶ? ኼር፣ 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 ኼር። ብወገንካ? ቤላ፣ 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 ቤላ። ሕራይ፣ ትከታተለና ኣለኻ ዲኻ? ርእስትና ጽቡቕ ኣለና። ትከታተለና እወ፣ ይከታተል ኣለኹ። ከምታ ቀጽል፣ ቀጽል። መጀመርታ ንክቡር ብጻይ ፊሽ ብልቢ የመስግኖ ስለቲ ሓጺር መልእኽቲ ሓበሬቱ። ይስማዕ ኣለኹ ዶ? እወ፣ እወ፣ ቀጽል፣ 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 ስማዓክ ኣለኻ። እወ፣ ብመጀመርታ ሰላም ንኹሉ ካብ ላዕሊ ናብ ታሕቲ። ሕራይ፣ ቦ። ብምቕጻል፣ እዚ ዘመን ኣምጽኦ እንድዩ መቸም፣ ቴክኖሎጂ ተዋሂብና፣ ዕድል ተዋሂብና፣ ንፍቕርን ሰላምን ስኒትን ምትሕብባርን ምትሕቑቓፍን ክንገብሮ እዩ ዝግባእ። ግን ብኣንጻሩ እዩ ኮይኑ እቲ ነገር ማለት እዩ። ብመጀመርታ ህዝቢ ኤርትራ ኣብ ሽግርን መከራን ተጻብኦን ብምሉኡ ንስዕረትና ክንስዕርሲ ብሓደ ምክልተን ዘይኮነሲ ጽኑዓትን ሓቦኛታትን ስለ ዝኾንና ኣብ ታሪኽና ከዓኒ ብጽፈት እንገብር ሰባት ኢና። ግን ኣብ ሰላም ክንመጽእ ከለና ከዓ ኣብ ሰላም ዘይንኸውን ሰባት ኣይኮናን። ግን እንታይ ይመስለካ፣ ኣብ ዝኾነ ነገር እንድሕር ደኣ ከም ኣተዓባብያኻ እዩ። ቤት ንስኻ ንስድራኻ ከመይ ጌርካ ተዕብያ፣ ከመይ ጌርካ ትኹስኩሳ፣ ከመይ ጌርካ ከዓ ተኣልያ ስለ ዝኾነ ንሱ እዩ እቲ ቀንዲ ነገር። ሓሶት ዘይልምድና፣ ሓሶት ዘይልምድና፣ ቅንኢ ዘይልምድና፣ ዘይናትካ ዘይምድላይ ዘይልምድና፣ ባህልና ውርሻና ኣቦታትና ዘፅንሑልና እዩ። ግን ኣብ ማስ ሜድያ መፂና እንከለና፣ ኣብ ዲያስፖራ እንከለና ግን ንሓውኻ ክትቀንዓሉ እንድሕር ደኣ ኮንካ፣ ንስኻ ዘይንስኻ ክትመስል እንድሕር ደኣ ኮንካ፣ ዘይናትካ ምድላይ እንድሕር ደኣ ትደሊ ኮንካ፣ እዚ እቲ ሽግርን ዓብዪ ፍታሕ ዘይብሉ ኣብ ነብስና ሽግር ከነምፃሉ ንኽእል ማለት እዩ። ኣነ ካባኻ እንታይ ይደሊ ሄኖክ? ፍቕሪ፣ ሰላም፣ ቅሳነት እየ ዝደሊ። ምክብባር ኣብ ኲናት ጥራይ ኣይኮነን። ኣብ ኲናት ክልቴና ንፀላኢና ንስዕር ኢና። ኣብ ፍቕርን ሰላምን ዘይንዕወተሉ ምኽንያት እንታይ ኣለና ነንስ? እንታይ ዘይምርድዳእን? ምናልባሽ ኣነ እንድሕር ደኣ ዘይ ኣነ ኮይነ ቀሪበ፣ ንስኻ ከመይ ጌርካ ክትገብረኒ? ከመይ ጌርካ እቲ ክብረት፣ ኣባይ ዘለካ ክብረት ክትረክብ ኣይኮንካን። ፎር ኤግዛምፕል፣ ኣነ ክነግረካ ሄኖክ፣ ኣብ መጀመርታ ኣብዚ ማስ ሜድያ ክመፅእ ከለኹ ብኣኸ እየ ጀሚረ። ኣብቲ ናይ መጀመርታ እዋን ክላለየካ እንከለኹ፣ ምኽንያቱ ሰብ፣ ንስኻ ብተንኮል ኣይኮነን ወይ ብሕማቕ ነገር ኣይኮነን፣ ግን ክንዲ ፅቡቕ ዝምህሩኻ ሕማቕ ዝገብሩኻ እንዲ እቲ ነገሩ። ምናልባሽ እዋ እዚ ወዲ ሲ ካበይ ይመፅእ ይኸውን፣ እንታይ እዩ ኢልካ ክሳይ ትገብር ነርካ፣ ትጭነቕ ነርካ። ምኽንያቱ እዚ ከዓ ንስኻ ተንኪልካ ዘይኮነ ወይ ንስኻ ክሳይ ኮንካ ዘይኮነ፣ ካብ ስነ ልቦና እዩ። ምኽንያቱ እቲ ዘመን ዘመን ዘምፅኦ ስለ ዝኾነ እምበር ሕማቕ ኮንካ ማለት ኣይኮንኩን። ሕጂ እቲ ንእግረ መንገዲ ክሳይ ክገብር ዘሊአ። እዚ ከዓ እኮ ንነብስኻስ ንሓውኻ ዘይትኣምነሉ ዘመን መፂና። እዚ ከዓ እቲ ዝኸፍአ ሕማቕ እዩ ማለት እዩ። እምበር ንሕና ከም ኤርትራውያን ፅኑዓትን ሰብ መትከል፣ ሰብ ሓድነት፣ ሰብ ፍቕሪ፣ ኣቦታትና ዘውረሱና ብፍቕርን ብሰላምን ብስኒትን ክንነብርን ክንህልውን ዝገበሩና፣ እሞ ከዓኒ ነቲ ሕድሪ ሰማዕታትና ዝተቐበልና፣ ኣብ ሶሻል ሜድያ መፂኻ እንድሕር ደኣ ሓሶት፣ ጥልመት፣ ክድዓት፣ ዘይናትና፣ ዘይባህልና፣ ዘይውርሻና እንድሕር ደኣ ዘውርሱና ኮይኖም ኣብ ምጥርጣር እውን ንኣቱ ማለት እዩ። ከምቲ ሕጂ ዝብለካ ዘለኹ ማለት እዩ። ሰማዕ ኣለኻ? ሰማዓካ ኣለኹ፣ ሰማዓካ ኣለኹ ብጻይ ኣሕመድ። እወ፣ ሕጂ ነቲ ሓውኻ፣ ነቲ ወዲ ዓድኻ ኣብ ምጥርጣር ትኣቱ። ምኽንያቱ ሰብ ኣፍቅሮ እምበር ኣይትእመኖ ዝብል ምስል ኣሎ። ብልክዕ ኸዓ ንሳ ኢኻ። ምኽንያቱ እቲ ናትና ሕጂ ዘመን ዘምፅኦ እዩ እምበር ንሕና ኣነን ንስኻን ብፍቕርን ብሰላምን ብስኒትን ኢና ንከባበር፣ ንረዳዳእ ገለመለ። ግን ኣብቲ መጀመርታ ምናልባሽ ኣብኡ ኣባይ ዝነበረካ ጥርጣረ ምናልባት ዝኾነ ነገር ክኸውን ይኽእል ይኸውን። ስለዚ ንሱታት ኣብ ሓንጎልና ከምዚታት ክንሓስብ የብልናን። እዚ ከዓ እዚ ዝሕስበና ከዓኒ እቲ ስነ ምግባር፣ ሕማቕ ስነ ምግባር፣ እቲ ንስኻ ዘይትሓስቦ እሞ ከዓ ንሓውኻ ክሳብ ክትገብረሉ የብልካን። ኦኬ፣ ራይት። ስለዚ ዘረባ ከየብዛሕኩ ኣዝየ የመስግነካ። ከልቢ ይነብሕ፣ ግመል ከዓ ጉዕዞ ይቕፅል እሞ ደቂ ኤረይ ጉዕዞና ንቐፅል፣ ንመርሽ፣ ዘለናዮ ዘመንን ሰላምን ቅሳነትን እሞ ቅንዒ ንፍተው፣ ሓቂ ንፍተው፣ ፍቕሪ ንፍተው፣ ሰላም ንፍተው። ኣብ ሰላም እዩ ከዓኒ መቐረቱን ኣብ ሰላም እዩ። ንሕና ሕጂ ኤርትራውያን ደሴት ናይ ሰላም ክትከውን እዩ። ኤርትራ ማለት ደሴት እያ። ድሕሪ ሕጂ ኩናትን ወረዊ ኩናትን የብልናን፣ ክመፃና እውን ኣይክእልን እዩ። ሕጂ ዘለናዮ ዘመነ ሰላምን ፍቕርን እዩ እሞ ኣብቲ ፍቕርናን ሰላምናን ከዓኒ ሕውነትናን ከምታ ንስኻ ዝበልካያ እዛ ማስ ሜድያ ወይ ኣብ ጋሽ ባርካ ክንተኽላ ኢና ወይ ኣብ እንታይ ኢኻ ትብሎ እዚ ሹም ሃበኒ ኣብኣ ክንፅሕፍ። ኦኬ። እንታይ ኢልካ? እዋ ኣብ ገምሃሎ ባድማ፣ ገምሃሎ ደይለካ። ኣብ ገምሃሎ ባድማ ኮይነ ክተኽላ ደይለካ። በቃ ብጣዕሚ ልክዕ ንሳ እያ። ስለዚ ንሳ እያ እታ ቁም ነገር፣ እታ ዓባይ መልሲ። ስለዚ ኣብ ሰላምን ፍቕርን ንኹን፣ ንሓውና ንኽበር፣ ቅንዕና ንፍተው፣ ሓሶት ዘይልማድና። ኣቦታትና ይሕስዉ ይነበሩ፣ ኣዴታትና ይሕስዋ ይነበሩ። ማህፀን ናይ ወላዲት ናይ ኤርትራ ዝወለደ ቅኑዕን ልዙብን መንገዲ እዩ ዝኸይድ እምበር ብሓሶትን ብፅልመትን ኣይከይድን እዩ። ኣብ ሰላምን ፍቕርን ኣምላኽ ይሓግዘና። ኣሜን። ንኩሉ ሰላም። Thank you very much ነቲ ዕድል ዝሃብካኒ ብክብሪ የመስግነካ። የመስግነካ። ክብርን ሞገስን ንዘለኣለም ንጀጋኑ ሰማዕታትና ይኹን። ወፍሪ ዓወት ንሓፋሽ። Thank you። መርሓባ መርሓባ መርሓባ። Thank you። ሓራይ። ኦኬ፣ ብዙሓት ኣለኹም። እስኪ ድውለልካ እያ ዝበርሀ ርእየካ ኣለኹ። ጽገወይኒ፣ ጽገወይኒ። ሰላም ጽገወይኒ። እስከ ዓወሊ ድምፂ። ዓው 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 ዓው። የለኽን የለኽን። እስኪ ተዛረቢ ሕጂ። ሓራይ ዋላ ከመይ ቀኒኹም በልና፣ ኩሉ ሓደ ይድሓኒ። ዓው ጥራሕ ድምፂ ወስኺ። ኣይተመሳሓኽን ዲኺ ከይተደረርክን ዲኽን? ሕራይ በሊ ቀፅሊ፣ እንድሕር ተደሪርኪ ኮንኪ ዳሕድሕዮ በሊ። ኣርእስትና እንታይ ትብል መስለኪ? ኣቦታት ክምስሉ ሲ ኣኽላባት መዓስ ይባእሱ፣ ጸላኢ ኣባሪሮም ምስ ተመልሱ ዝበሃል ኣሎ። ንሕና ከዓሲ ኣብዚ ሶሻል ሚድያስ ዳርጋ ከምኡ ኮይኑ ይመስለኒ ኣሎ። መጋገ ኣለኹ ድየ ዋላ ሓቀየ? እስኪ ገለ በልና። ሕቶ ኮይና ዶ? ሕቶ ኮነትን። በዚ ድምፂ ምስማዕ ኣይሰማዕኹን ፀኒሐ። እስኪ ሕጂ ኸ? ሕጂ ድገመለይ ዋ፣ ናይ ቅሬታ። ኦኬ፣ ዋእ በል ኣይትበል፣ ብትሕትና ፕሊስ ድገመለይ። ንዓኻ ኣበይ ከርክበካ? ሓራይ በሊ። ኣኽላባት መዓስ ትበኣሱ ኢሎሞም ሲ ጸላይ ኣባሪሮም ምስ ተመልሱ ዝበሃል ምስል ኣሎ እሞ ኣብ ሶሻል ሚድያ ሲ ንሕና ኤርትራውያን ከምኡ ዶ ንመስል ኣለና ኣብዚ መራኸቢ ብዙሃን ማለት እዩ ሶሻል ሚድያ? እስኪ ሓሳብኪ እንታይ ይመስል? እወ ንመስል እምበር ዋላ ኩልና ተዘይኮንና ሲ ፍርቅናስ ንመስል ኣለና። ኦኬ። ምክንያቱ ክሳዕ እዚ ተቋመርቲ ዝበሃል ንተቋመርቲ የብሎም ድሕሪ ምጥፋእ ተቋመርቲ ንሕና ሃገራውያን ድሕሪኦም እንታይ ኢና ክንከውን ነርና? ንሶም ወዲቖም ንሕና ክንፀንዕን ንሕና ዝያዳ ሓድነትና ክነትርር ኣብ ዝግብኣና ሓድነትና ንተኻኸብ ኣለና ብሓፂሩ። ኦኬ ራይት፣ ታንክ ዩ፣ ኣዝየ የመስግነኪ። ንተኻኸብ ኢና ዘለና። ስለዚ እንተተዓሬና እንተስተውዓል ምስትውዓል ንንቃዕ ነስተውዕል ናይ ብሓቂ። ኣራይ ኦኬ። ኣነ ትገርመኒ ሓንቲ ኮመንት ኣላ ኣብዚ ክስታይ ይሪኣ ኮመንቲ ኣብ ኮመንት እዛ ኮመንት ምፅሓፍ ኣብ ዝኾነ ፖስት ይኹን ኣብ ዝኾነ ላይቭ ነስተውዕለሉ። ንምንታይ እዩ ወሪዱ? እንታይ እዩ? ንተቋመርቲ ድዩ ወሪዱ? ንሃገራውያን ድዩ? ንትምህርቲ ድዩ ወሪዱ? ንፅሕፎ ዘለና ኮመንቲ ኣብ ርእሲ መን? ስለምንታይ ክንረዳዳእ ዘይንኽእል? ሓደ ሃገራዊ ዝፀሓፎ ክጋገ ክእል እዩ፣ ክጋገ ክእል እየ፣ ተረዳእኒ እዩ ዘለዎ፣ ክነረድኦም ኢና ዘለና። ሃገራውያን ንሕና ሃገራውያን ኢና ዋላ ንጋገ ፅባሕ ንጎ ንኢትዮጵያ ኢና ናበይ ኢና ንኸይድ ትብልና? ንኤርትራ ኢና ንኸይድ። ስለዚ ምርድዳእ ይሃልወና፣ ምስትውዓል ይሃልወና። ተተኻኺልና እምበር። ኦኬ። የቐንየለይ። ባይ ባይ። ኦኬ፣ ታንክ ዩ፣ የመስግነኪ። በዚ እንዲ ሓደ ወዲ ማሕበር ለማና ኣቲና። ደባስ፣ ኦኬ፣ ደባስ። ኦኬ። ኦኬ። ንዓ ደባስ፣ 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 ደባስ። ብሸይጣን ተደበሳታ ድሁል። ተካል መልክዑ ዓጋመ። ኣራይ። ኦኬ። ክበኩም እየ። ወይናረግ ኣርኣያ። ወይናረግ ኣርኣያ። ወይናረግ ኣርኣያ። ወይናረግ ኣርኣያ ልዕልና። ራይ ወይናረግ ኣርኣያ የለኽን። ኦኬ። ኦኬ። ብጻይ ዕርዲ። ከመይ ምስኻ ብጻይ ዕርዲ? ወላ ከምዛ ትርእየኒ። ጽቡቕ፣ ጽቡቕ። ከም ዝርእየካ ዘለኹስ፣ ክትመስል ኢኻ ክትመስል። እወ፣ እወ፣ እወ። ጾም 40 እናጾምኩም ከለኹም ኣነ በልዕ ኣለኹ ማለት እዩ በይነይ። ከምኡ ኢኻ ትመስል ዘለኻ። እወኒ፣ ሕራይ፣ እንታይ ትበለና ሕጽር ዝበለ? ሕራይ፣ መጀመርያ ንኹሎም ዓው በል ድምፂ፣ ምኽንያቱ ገሌኹምሲ እቲ ድምፂ ትሕተኒ ኣሎ፣ ገለኻ ዓው በል ማራ። ሕራይ፣ ሕጂ ይስማዕ ኣለኹ ድየ? እወ፣ ቀጽል። መርሓባ። ሕራይ፣ ንኹሎም ኣብ መስመር ዘለዉ ተኸታተልቲ መደብና፣ መደብ ደቂ ሓደ ልቢ፣ ደቂ ስምዖት ህዝቢ፣ ሰላም በለለይ። ሕራይ፣ ሰላምታኻ ጥዓም። ሕራይ፣ እታ ርእስኻ እኮ ዳርጋ ብርትዕ ኢለ እያ። ኣኽላባትሲ ጸላእቲ ምስ ኣባረሩ ድዮም? እንታይ ኢኻ ዝበልካ? እስከ ድግም በለለይ። ኣኽላባትሲ መዓስ ይበኣሱ? ጸላኢ ኣባሪሮም ምስ ተመልሱ። እዚ እዩ ድብል ምስላ ኣቦታትና። ንሕና ኤርትራውያን ካብ ሶሻል ሜድያስ ከምኡ ዶ ንመስል ኣለና? ሓቀይ ዋላ ተጋግየ? ኦኬ። ጽቡቕ ኣለኻ። ማለት ሕጂ እንታይ፣ እቲ ከምኡ ዓይነት ተርእዮታት ኣብ ግሊ፣ ኣብ ውልቀ ሰባት እዩ። ኣብ ግለ ሰባት፣ ኣብ ውልቀ ሰባት ዘሎ ቁርቁስ እንተዘይኮይኑ፣ ኣብ ሶሻል ሚድያ ብምሉእ እቲ ኤርትራዊ ሃገራዊ ማለት እዩ፣ ዳርጋ ብፍቕሪ ብምክብባር እዩ ዝኸይድ እየ ኣነ ክብል ዝኽእል። ምክንያቱ እቲ ከምኡ ዓይነት ኣብ ሶሻል ሚድያ ቁርቁሳት ዘሎ ግን ኣብ ውሱናት ሰባት እዮም። ኣብ ውሱናት ሰባት ክኸውን ከሎ ከኣ እዚ ውልቃዊ ጽልኢ ወይ ምትህልላኽ ዘለዎ ኮይኑ፣ ግን ኣብቲ ሃገራውነት ከምኡ ክኸውን ኣይግብኦን እዩ። ድሕሪ ኣነ ንዓኻ ሄኖክ እንድሕሪ ተቐይመልካ፣ እቲ ሃገራውነት ይጠምረና እምበር፣ እቲ ኣባኻ ዘለኒ ውልቃዊ ጽልኢ ምስ ናይ ሃገራውነት ኣራኺበ ንኻልእ ኣሽሙ ገይረ ክጥምዝዞ ጽቡቕ ኣይኮነን። ዝኾነ እንተኾነ፣ ብፕራይቨት ክትረዳዳእ ዝበለጸ ኣይኮነን። ግን እቲ ብሓፈሻ ሕጂ ሶሻል ሚድያ ክንብል ከለና ግን ብኩሉ ህዝቢ ኣይኮንካን ሽሙ ትገብሮ ማለት እዩ። ንኩሉ ዝጸሉ ኣይኮነን። ዳርጋ 99 ሚእታዊት ኣብ ጽቡቕ ኩነታት እናተኸባበረ እናተሓላለየ፣ ዝያዳ ኣብ ሃገራውነቱ ይነጥፍ ትዕዘብ ትርኢ ማለት እዩ። ሕጂ እቲ ኣብ ከምኡ ዓይነት ዘሎ ግን እቲ ቁርቁሳት ኣብ ውልቀ ሰባት ኮይኑ ግን እንታይ ስግኣት ኣለና ግን እቲ ደረጃ ንቕሓትና፣ ሃገራዊ ንቕሓትና ክብ ኣይበለን። እቲ ምስትውዓልና እውን ድሩት ኣሎ፣ ትሑት ኣሎ። ከምቲ ኩሉ ግዜ ንብሎ ማለት እዩ፣ እንድሕሪ ሓንቲ ካሴታ ኮሚደረ፣ ሓንቲ ኮሚደረ ምሽምሽቲ እንተለያ፣ ግድን እዩ ኩሉ እዩ ዝብከል፣ ኩሉ እዩ ዝሓምም ማለት እዩ። ሕጂ እውን እቲ ጥዑይ ዘሎ እውን ብዘይ ምስትውዓል ጽቡቕ ኣለኹ እናበለ ዘይርድኢት ኣብቲ ናይቶም ውልቀ ሰባት ዘለዉ ቁርቁሳት ኣብኡ ይኣቱ እሞ፣ ብዘይ ርድኢት ከኣ ናብ ዘይተደለ ሓሸውየ ከኣ ይኣቱ። ሕጂ እዚ ንኸይመጽእ ኩሉ ግዜ እንታይ ንብል ስግኣት ኣለና። ኣብ ከምኡ ዓይነት እቲ ህዝቢ ንመታን ንኸይኣቱ። ገዳ ግን እቲ ቁርቁሳት ኣብ ውልቀ ሰባት ዘሎ ግን እቲ ኣብ ጽቡቅ ኩነታት ኣሎ ንብሎ ዘለና እውን ነቲ ዘሎ ቁርቁሳት ኣብ ክንዲ ምእላይ ግን ስቕ ኢልካ ምርኣይ፣ ስቕ ኢልካ ምርኣይ ናይ ሓደ ጸግዒ ሒዝካ ምኻድ ከኣኒ እቲ ዝኸፍአ ማለት እዩ። ምናልባት ንሕና ኤርትራውያን ኩላና ንዕላማ፣ ዕላማ የራኺብና። ኣብ ዝተፈላለዩ ኩርናዓት ዓለም ኣለና። ዕላማ ግን ኣራኺብና ኣሎ። እታ ዕላማ ከዓ ሓንቲ እያ። እሳ ከዓኒ ንሓንቲ ኤርትራ። ሕጂ ግን ኣብዚ ሕጂ ንሪኦ ከለና ግን ዳርጋ ብውልቀ ሰባት ቁርቁሳት ጀመረ ዳርጋ ቁሩብ ስክፍታ ኣሎ ማለት እዩ። እቲ ኣብ ከምኡ ዓይነት ዝኣቱ ዘሎ ሰብ ከዓኒ እቲ ደረጃ ንቕሓት ዘይምህላው፣ ዘይምስትውዓል ጥራሕ እየ ኣነ ክብሎ ዝኽእል። ምክንያቱ ኩሉ ግዜ እንድሕሪ ጌጋ ንእሽተይ ከሎ ክትመልሶ ትኽእል ኣለካ። እንዳገፍሐ እንዳዓበየ ምስ ከደ ግን ቀሊል ነገር እውን ኣይኮነን ማለት እዩ። ምናልባት እዚ ቁርቁሳት ናይ ውልቀ ሰባት ክንብል ከለና ኣብዚ ሕጂ ዋላ ዝያዳ ተጋነነ ዋላ እንተኾነ፣ ኣቐዲሙ ግን ቅድሚ ዓመት ዝነበረ ሰኸም ክብል ጸኒሑ ናብዚ ደረጃ እዚ ተበጺሑ። ግን እቲ እንዳረኣየ ከም ዘይረኣየ፣ እንዳሰምዐ ከም ዘይሰምዐ ልቦና ዘለዎ ኣቦታት፣ ኣዴታት፣ ኣሕዋት፣ ኣሓት ኣሎ። ዓገብ ኣብ ክንዲ ዝበሃል ግን ልክዕ ኣብቲ ርኢኻ ከም ዘይርኢኻ፣ ሰሚዕካ ከም ዘይሰማዕካ ትምካ ክየድ ጸኒሑ ማለት እዩ። ኣብ ደረጃ እዚ እውን ተበጺሑ ማለት እዩ። ሕጂ ክንደይ ዘረባታት ከዓ ትሰምዕ ማለት እዩ። ሕጂ እንታይ እዩ? ኤርትራዊ ተባኢሱ ወይ ተቓራሒኑ ዝነብር ኤርትራዊ የለን። እዚ ግዝያዊ እዩ፣ ግዝያዊ ቁርቁሳት እዩ። ኣብ ሓድነት ይኹን ኣብ ሃገራውነት ግን ዋላ ሓንቲ ተምጾ ነገር፣ ጽልዋ ዋላ ሓንቲ ነገር የለን። እዚ ናይ ግዜ እዩ፣ ዋላ ሓንቲ። እዚ ስክፍታታት ክሓድረና የብሉን። ጥራሕ እቲ ንቕሓትና እቲ ምስትውዓልናን ጥራሕ ክብ ክብል ክኽእል ኣለዎ። ኣወንታን ኣሉታን ክንፈልጥ ክንክእል ኣለና። ጌጋ እንዳርኤና ስክ ክንብል የብልናን። እቲ ጽቡቅ ከም ጽቡቅ እዩ። እቲ ጌጋታት ግን እዚ ከይጸልኣኒ ወላ ሓዛይ ገለታት እዚ ክህሉ የብሉን። ሓቂ ሒዝና ክንከይድ ክንክእል ኣለና። ሃገራውያን ኢና፣ ንሓንቲ ዕላማ ኢና ብመትከል ጠጠው ንብል ዘለና ንብል ተባሃሊና፣ ዝራኸበና ሃገራዊ ዕላማ ክሳብ ዝኾነ፣ ነታ ዕላማ፣ ነታ ሓንቲ ኤርትራ ግን ሓቂ ሒዝና ብመትከል ደው ክንብል ክንክእል ኣለና። ንዓይ ሄኖክ እንድሕር ትጋገ እንተ ደኣ ሃሊኻ፣ መታን ሄኖክ ከይጸልኣኒ ኢለ ኣነ ንዓኻ እናተጋጌኻ ስቕ ኢለ ክርእየካ እንድሕር ዝኽእል እንተ ደኣ ኮይነ፣ ኣብቲ ዕላማ እውን የለኹን። ስለዚ ክጭፍጭፈካ ክኽእል ኣለኒ፣ ኩላህና ማለት እዩ። ኣብ ሶሻል ሚድያ፣ ኣብ ወጀን ይኹን፣ ኣብ ሚድያ ይኹን፣ ኣብ ኩሉ ዘሎ እቲ ኣብ ናይ ሃገራዊ ዕማም ዝነጥፍ ዘሎ ነፍሲ ወከፍ ሰብ ዕልሉ ክቕስቅሶ ክኽእል ኣለዎ። ጌጋ እንዳርኣኻ ስቕ ምባል ትርጉም ዘለዎ ኣይኮነን። ካልእ ቀጺለ ከምዚ ብጸይቲ ወይኒ ክትብሎ ዝጸንሐት ማለት እዩ። ፖስትታት ዝኸውን ፖስት ኣሎ። ፖስት ሕጂ እንታይ እዩ? ገለ ንመስሓቂ ኢልካ ዝመጽእ ኣሎ። ጽቡቕ፣ መስሓቂ ይጽላእኒ። ገለ ከዓኒ ምስ ኩነታት፣ ምስ ግዜ ማለት እዩ፣ ክእረም ዘለዎ ማለት እዩ። ዝያዳ ክነቕሓሉ ዘለዎ እቲ ህዝቢ ማለት እዩ። ፖስታት እውን ዝኸውን ኣሎ ማለት እዩ። ሕጂ ተቐዳዲምካ ናብ ካልእ ሓሸውየ ቅድሚ ምእታውካ ግን ንምንታይ እዩ ፖስት ዝኸውን ዘሎ? እንታይ ዓይነት መልእኽቲ እዩ ሒዙ ዘሎ? ናበይ ገጹ እዩ? ናበይ ንምብጻሕ እዩ? ቅድሚ ተቐዳዲምካ ኢድካ ናብ ምጽሓፍ ቅድሚ ምዝርጋሕ፣ መጀመርያ ነቲ ፖስት ዝገብር ዘሎ ሰብ ምሕሳብ ምውካስ ጽቡቕ ኣይኮነን። እንድሕር ዘይተረዲእካ ግን ነቶም ተረዲእዎም ዝጽሕፉ ዘለዉ ሰባት ብጾትካ ማለት እዩ፣ ናቶም ጽሕፈት ተወኪስካ ከዓኒ ናትካ ስነ ሓሳብካ ተስፍሕ። ኣብ ከምዚ ኸ ኣለና ዶ እንተ ኢልና የለናን ጥራሕ ኢና። ምክንያቱ ርድኢት ኣስተውዒልና ኣይኮናን ንሕና ኣብዚ ገጻት ፌስቡክ ንጥቀም ዘለና ማለት እዩ። ስለዚ ኩሉ ግዜ ፖስት ዝኸውን ንመስሓቕ ኣሎ፣ ነገር ኣሎ፣ ንትምህርቲ ኣሎ፣ ኩሉ ኣሎ። ሕጂ እንታይ ኣሎ? እቲ ሕኸኸኒ ክሓትት፣ እቲ ወገነይ ወገንካ፣ ኣብዚኣ ጥራሕ እያ እታ ጸገም መጺኣ ዘላ። ሕጂ ኣብ ጸገም ሃገር ወገነይ ወገንካን ኣይመጸትን፣ ሕኸኸኒ ክሓተካ ኣይመጸትን። ሃገር ህይወት ተኸፊልዋ፣ ብፍቕርን ስኒትን ብምክብባርን፣ ብፀያይ ብፀይተይ እናበሉ እዮም ኣብ ሃገር ኣምፂኦምልና። ንሕና ከዓኒ ንሱ እቲ ሕድሪ ናቶም ተቐቢልና ጥራሕ ኢና ክንከይድ ዘለና። ኣብ ከምዚ ዓይነት ሓሸውየ ክንኣቱ ግቡእ ኣይኮነን። እቲ ሃገራውነት እውን ዝኸይድ ኣይኮነን። እንድሕሪ ብትኽክል ሃገራውያን ኢና፣ ንረብሓ ሃገርን ንሓድነት ህዝብን ኢና ብመትከል ጠጠው ኢልና ኣለና ንብል እንድሕሪ ኣለና፣ ዝዓበየ ይኹን ዝነኣሰ እቲ ጌጋታት ኩሉ ግዜ ምሳና ስለ ዘሎ፣ ግን እቲ ጌጋ እንዳርአኻ ትጋገ ኣለኻ ወይ ትጋገይ ኣለኺ ምባል ባህሪ ከነጥሪ ክንክእል ኣለና። ነቐፌታ ነፍሰ ነቐፌታ ዝበሃል ኣሎ። ካብ ብድሕሪ መጋረጃ ኮይንካ ከምዚ እዩ ከምዚ እዩ ካብ ምባል ፊትን ግንባርን ኮይንካ ክትዛረብ ክትክእል ኣለካ። ዕርዲ እንድሕር በደል ኣልይዎ፣ ዕርዲ እዝን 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 ጌጋታት ኣለካ፣ ስለምንታይ ኢኻ ከምዚ ትገብር ዘለኻ? እዚ ንዓና ንኤርትራውያን ኣይውክልን እዩ። ምስ ሃገራውነት እውን ዝኸይድ ኣይኮነን። ነቐፌታ ክህብ ክኽእል ኣለዎ። ኣብዚ ግን ኣዝዩ ድኽመታት ስለ ዘለና፣ ልዕሊ ዝኾነ ነገር እቶም ኣንጻር ረብሕኦምን ኣንጻር ሃገርን ህዝብን ረሳሕ ስነ ሓሳብ ሒዞም ዝኸዱ ናይ ጸጋም ኣተሓሳስባ ዘለዎም ሰባት ንሳቶም ምጥፍኦም ጽቡቕ ዋላ እንተኾነ፣ ንሕና ግን እቶም ጸላእትና ንሕና ኣባሪርናዮም ኢና ክንብል ከለና፣ ብዝያዳ እኳ ደኣ ንሕና ክንፋቐርን ክንተሓቋቖፍን ክንከባበርን ኢሂን ምሂን ክንብልን እዩ ነይርና እምበር፣ ኣብ ከምዚ ዓይነት ህይወት ክንኣቱ ግቡእ ኣይኮነን ነይሩ። ብዝኾነ ግን ክምብል በለ እምበር ኣይተኻዕወን። ሕጂ እውን ነዚ ጉዳይ እዚ ንነፍሲ ወከፍና ሓደ ንሓደ ዝምልከት ስለ ዘይኮነ፣ ኩላህና ኣብ መስመር ንሰምዕ ዘለና ነብስና ክንፍትሽ ክንክእል ኣለና። ኣብ ነብስና ክመፀና የብሉን ጥራሕ ዘይኮነ፣ ብፃይነት ዝበሃል ስነ ሓሳብ ክንሕዝ ክንክእል ኣለና። ሓደ ብፃይና ወይ ብፀይትና እንድሕሪ ኣብ ከምኡ ዓይነት ህይወት ወይ ጌጋ መንገዲ ወይ ኣብ ነንሕድሕዶም ዘይምርድዳእ እንድሕር ዝሰፍን እንተደኣ ሃልዩ፣ ንሕና መንጎኛ ኮይንና ከዓኒ ነቲ ጉዳይ ኣብ ሓደ መዕለቢ ኣብ ናይ ሰላም መንገዲ ከነእትዎ ክንክእል ኣለና። ዝያዳ እቶም ዓበይቲ ዝተፀግዐ ዕድመ ኣቦታት፣ ኣዴታት፣ ኣሕዋት፣ ኣሓት ዘለኹም ከዓኒ ጌጋታት ንዘሎ ጌጋታት ካብ ብርድኢት ነቲ ጌጋታት ኣብ ምእላይ ከዓኒ ክትተሓባበሩናን ክትሕግዙናን ከዓኒ ናይ ነፍሲ ወከፍ ኩሉ እቲ ሃገራዊ በዚ ኣጋጣሚ ለበዋ ይሕልፍ። ስለዚ በቲ ዕድል ካብ ልቢ የመስግነካ። ክብርን ሞገስን ንጀጋኑ ሰማእታትና ይኹን። ወትሩ ዓወት ንሓፋሽ። Thank you። ኣዝየ የመስግነካ ብጻይ ዓርዲ። Thank you። ኦኬ። ኦኬ። ወዲ በርሄ። ወዲ በርሄ። መርሓባ፣ ወዲ በርሄ፣ ከመይ ኣምሲኻ? ሓንቲ ሓበሬታ ሂበካ ነይረ እንድየ ብታሕቲ፣ ርኢኻያ ዶ? ኣይርኢኽዋን። ኣብ ካልእ እንድየ ጸኒሐ። እሞ ርኢኻያን እምበር፣ ደጋጊሙ ሓደ ሰብ ጋሻ እዩ ከማን ኣብዚ ብዙሕ ኣነ ይሪኦ ነይረ፣ ናይ ቀደም መስለኒ ኣባልኩም እዩ። ቴዲ ድዩ? ቴድሮስ ድዩ? እዎ፣ እሞ ሃበን፣ ቅድም ኣርእስቲ እንታይ ኢሉ ጽሒፈልካ፣ እንደገና ከዓ ደውል ኢሉ ነዊሕ። ደሓን፣ ደሓን፣ ክቦ እየ፣ ክቦ፣ ክቦ፣ ደሓን ሱስ ወዲ ገዛይ፣ ወዲ ገዛይ። ወዲ ገዛይ። ደሓን፣ ደሓን እንታይ ሽሙ እንድዩ ምሕራይ፣ እቲ ናይ ተልተቐደም ዝደልዮ ኮይኮነን፣ ከመይ ኣምሲኹም ጥራሕ? ሰላም እዩ፣ ሰላም፣ ኩሉ ሰላም እዩ፣ ሰላም እዩ። ሕራይ ከመይ ኣምሲኹም? ኩሉ ጽቡቕ። ርእስኻ በምጻናያ ደቕዲቕኩም እንዲኹም ትገድፉና፣ ከምዚ ኣብ ሱሩ ዝኣተወ ናውቲ ዱር፣ ደሓር ሱር ትብሎም ኣብኡ እንድዩ። ኣርእስትኻ ክንዲ ካልእ ክኸውን እሞ ዳሕራይ ከምዚ ጎቦ ጎቦ ሸፈፍ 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 እንዳልና እዮም ዝጸገም ዝኸውን ዘሎ። ሕጂ ብቐንዱ ዋላ እቲ ምሳሌ ንኸልብ ኣየምስለካን እዩ። ምሳሌ ምስለ ምሳሌ ይኮን ዝምሰል፣ መልእኽቲ ዘለዎ እዩ ዝምሰል። መጀመርያ ኣፍልጦ ህልወና። ኣኽላባት መዓስ መዓስ ዘይኮነስ ኣኽላባት ዝበኣሱ ዝብኢ ተጒጎም ምስ ተመልሱ ዝብልዎ፣ ንሕና እውን ሕጂ ቃል ብቃሉ ሰባት ንበል። ሕጂ ሰባት ኢና ንብል። ቅድም ኣብ ከለሰ ሓሳባዊ ነገሩ ንምጻእ እሞ ዳሕራይ ከምዚ ብጻይ ዕርዲ ክብሎ ጸንሐ፣ ካልኦት ክብሎ ጸንሑ፣ ልቦና ዘለዎ ዘረባ ዘይነዓቕ ኣገዳሲ ዝኾነ ዘረባ ኸኣ ኣብ መዓልታዊ ወይ ኣብቲ ተግባር ኣርፉ ክንኣቱ። ኣነ ብኡ ኣይኣቱን እየ ሕጂ። ነቶም ካልእ ዕድል ክገድፎ እየ። ኣብቲ ዕላምኡ፣ ኣብቲ ሕመረት ናቱ በጺሐ ክኸይድ። ምኽንያቱ ኣኽላባት ዝበኣሱ ዝብኢ ተጒጎም ምስ ተመልሱ። ስለዚ ዝብኢ ተጒጎም ምስ ተመልሱ ክበኣሱ ነይርዎም ኣይኮነን። እንታይ ደኣ? እቶም ኣኽላባት ስሱዓት ስለ ዝኾኑ፣ ኣነ እታ ዝሰጎጉላ ጋይደት ዓጽሚ ውዳቕ ስጋ ኣነ እየ ዝበልዓ ኢሎም ዝሓየለ፣ ከምቲ ዓቢ ዓሳ ንእሽተይ ዓሳ በልዖ ዝሓየለ ኣነ ክበልዓ ካብ ዝብል እዩ። እቲ ዕላማ ነቶም ኣኽላባት ንባዕሎም ሲ ነቲ ዝዓበየ ጸላኢ ምስ ሰጎጉ ንባዕሎም ከዓ ኣብ ነንሕዶም ብማዕረ ክንዲ ዝማቐሉ፣ ከምቲ ናይ ኣቦታትና ሃዲኖም ምስ መፁ መቒሎም ዝበልዑ፣ መቒሎም ክንዲ ዝባልዑ ዝሓየለ ክበልዕ ኣብኡ ዝመፅእ እቲ ባእሲ። ሕጂ እንታይ እያ ክብል? ኩሉ ግዜ ጸላኢ ምስ ኣዕነኻዮ ዝመፅእ ምኽንያታት ኣብዞም ሰለስተ ረቋሒታት እዩ ዝምርኮስ። ሓደ፣ ብባህርያቱ ወዲ ሰብ ስሱዕ ተፈጥራዊ ቅዱስን ዘይቅዱስን ቅንኢ ስለ ዘለዎ፣ ናይ ምግባት ጠባይ ስለ ዝህልዎ፣ ወዲ ሰብ፣ ጸላእቲ ምስ ሰጎጎ ነቲ ጸላኢ ዝነበሮ ቦታ ይኹን፣ ነቲ ጸላኢ ሒዝዎ ዝነበረ ንብረት ይኹን፣ ነቲ ጸላኢ ሒዝዎ ዝነበረ ስልጣን ይኹን ናይ ምግባት ባህሪ ኣለዎ። ስለዚ፣ እዚ ከዓ፣ ባዕላውነት ዝፈጥሮ፣ ጉርሒ ዘለዎ፣ ውልቃዊ ጥቕሚ ዘለዎ እዩ። ኣይንፍርሃዮ። እንታይ እዩ ቁርዱ ድምፂ ገብር ኣሎ ሓቀይ? ኖ፣ ኖ፣ ጽቡቕ ኣለኻ፣ ብኣና ጽቡቕ ኣለኻ። ሕራይ፣ ሕራይ፣ ኖ፣ ሽሽ ይብለኒ ኣሎ እሞ ድሓን። ብኣና እንታይ ክብል? ኣብዚ ነስተብህለሉ፣ ቀጥታ ሕጂ ኣብ ነብስና ኣምፅእ ኣቢልና ኣይኮንና ንሪኦ። ኣብዚ ሚድያታትና እንተተባህለ እውን፣ ደፊርና ክንኣትዎ ኣለና። እቲ ናይ ዓገብ ምባል ደይ ምባል መን እዩ ዝጋገ ዘሎ ናይ መፅናዕቲ እውን የድልየካ እዩ። ተሃዊኸ ንክዕኦ እሞ ተመሊሸ ንኣርእዮ ከይኮነካ መፅናዕቲ ዘድልዮ ፅፁይ መፅናዕቲ ጌርካ ክእረም ብሓንሳእ ክትከይድ ናይ ሓባር ኣብ ሓደ ኣለዎም ሰባት ሃገራውያን ብሓንሳእ ክነብሩ ናይ ሓባር እንዳፃዕሩ ከለዉ፣ ክተሃሳስዩ ከም ዘይብሎም ናይ ልቦና ወይ ከዓ ናይ ሓላፍነታዊ ስራሕ እዩ። ብመሰረቱ ግን ንኩሉ ሓደ ነገር ድሕሪኡ ኣለዎ። ኣብ ሃገራት ድሕሪአን ኣለወን፣ ኣብ ሓዳርካ ድሕሪኡ ኣለዎ፣ ወይ ብንዳ ሰበይቲ ወይ ብንዳ ሰብኣይ ወይ ብዕሩኽትኻ ወይ ብመሓዙታ ዝመፁ ሳዕቤናት ጠንቅን ናይ ኣብ ስስዕቲ ከድህቡልካ ዝኽእሉ እዮም። ስለዚ እንታይ እዩ ብመሰረቱ እዚኦም ብንእሽተይ ዝረኣዩ ነገር ኣይኮኑን። ኣሕዋትና ደቂ ሃገር ኢና። ካልእ ኣነ ንእግሪ መንገደይ እዞም ኣይትፅረሩ እንዳበልና ፀርፊ ንድርጉሞ ዘለና ከዓ ቁሩብ፣ ስክፍ ይብለኒ። ጠጠው በለለይ ክብለፀልካ እዩ። ሓንሳእ ተቆመርቲ ንብሎም፣ ሓንሳእ ዋዕጊን ንብሎም፣ ንዕኦም ንግደፎም። ንሕና ፖለቲካዊ ቃላት፣ ስነ ፍልጠታዊ ቃላት፣ እሩም ቃላት ክንጥቀም ናይ ባህርያዊ እዩ። እዚ ከይገበርካ ከዓ ንኩሉ ዝገበርካዮ፣ ዑና እዩ ዝገብሮ። ጥራሕ ኣብ ግጥሚ ምስ ዝመፀካ ብኣካል እሱ ምስ ዝህሉ ምስ ዝገብሮ እዩ። ስለዚ ንሕና ሕጂ ንዘየለውን ንዘለኹምኒ ኣይኮንናን ነመስግን። ሄኖክ ቁኑዕ ስለ ዘለኻስ፣ ዕርዲ ከዓ ኣንጻርካ ስለ ዝኾነ ዕርዲ ዝጋገ ዘሎ ወይ ካልእ እዩ ክብል ኣነ ፍቓደኛ ኣይኮንኩን፣ ኣይበጻሕኩዎን እውን። ብመሰረቱ ግን ሰባት ብሓንሳእ ሰሪሖም ብሓንሳእ ርሂፆም ዋላ ኣብ ንግድ ዝያዳ ናይ ምኽሳብን ዝያዳ ናይ ተፈላጥነትን ዝያዳ ናይ ዕብለላን ባህርያት ኣለዎም ሰባት እዮም ዝኾኑ። እዚ ዝፈጥሮ ሕጂ ከይተረዳእካ እንታይ ይገብረካ? ኣብቲ ናይ ጸላኢ ቦታ ሰደካ። ከምቲ ኣቐዲሙ ብጻይ ፊሽ ዝበሎ ኩሎም ክብልዎ ጸንሑ ብጾትና ንጸላኢና ብሓንቲ ከምዛ ዑድ ብሓንቲ ኢና ንተክኽ። ኣብ ሰላምና ግን፣ ኣይግድን። እንዲ ትርእስቲ ብርግጽ ኣባና ኣይኮነን፣ ኣብ ዓለም ሙሉእ እዩ እዚ ዓለማዊ ነገር እዩ። ኣብ ናይ ሓባር ረብሓ ሕጂ እንታይ ክብል ኣነ እዚ ጉዳይ እዚ ዝፈጥሮ እንታይ እዩ? ኣነ በልጽ ናይ ምባል ኣውዲቕካ ናይ ምሕላፍ፣ ከይተረዳእካ ዕላማ ክሳብ ዝሕዝ ንጸላእትካ ዘገልግል ናይ ምስራሕ ከይተረዳእካ ዝግበር፣ ገሊኡ ብፍልጠት ገሊኡ ካብ ዘይምፍልጠት ዝለዓል ኮይኑ ብመሰረቱ ግን ስስዕቲ ትንኣስ ትዕበ ዓባይ ሽጉርቲ ንእሽተይ ሽጉርትን ሓደ ጨንዋ ስስዕትን ኣንነትን ዘንቆልዎም ባህሪ እዮም። ካልኣይ ድሕሪ መገረጃ ኮይኖም ንዖም ዝዝውሩ ከዓ ብምፍላጥን ብዘይምፍላጥን ብረብሓ ድዮም ብዝመስሎም ዝዘፋፍእዎ ከዓ ኣለዎ። ከይዱ ከይዱ ሽዑ በየእትወካ ይበታትነካ እሞ ዝተጎኮያ ጸላኢ ተመሊሹ ንዓኻ ወቲ ዝብኢ እውን እኮ ተባኢሾም እቶም ኣኽላባት ተተወዲኦም ተተባሊዖም ዝብኢ እውን ተመሊሹ ከጉድፎም እዩ ነታ ንብረት እቶም ድሕሪ ተባሊዖም ከጉድፎም እዩ። ዝተጎጎ ዝብኢ ክምለስ እዩ። ስለዚ ጸላኢኻ ንኸይምለስ ድዕናኻዮ ጸላኢ ከይምለስ ምዕቃብ ዝበሃል ኣሎ። ነቲ ምዕቃብ ብቑዕ ክትከውን ሓድነት፣ ቁኑዕ ርድኢት፣ ንቕሓት፣ ነፍስኻ ምፍታሽ፣ ነፍስኻ ምሕታት ኣነ ንኸይብድለካ ንዓኻ ክጥንቀቕ፣ ከይትብድለኒ ክትጥንቀቕ ዝግብኦ እዩ። ዕላምኦም ግን ካብዚ ዝበልኩኻ ገበተ ዝበሃሉ ካብ ምውናን ካባነ በልፅ ዝመፁ ባህርያት እዮም። እዞም ክንሃዝመሎም የብልናን። ዝመፀ ይምፃእ ሰብ ኣብ ክማጎት እንድሕር ደልዩ ኣነ ብውልቂ ክካትዓኒ ዝደሊ እውን ክእምኖ ወይ ክእምነኒ ኣለዎ። ክእምኖ ጥራሕ ኣይኮንኩን ዝኽእል፣ ክእምነኒ ኣለዎ። ስለዚ ካብዚ ዝፍጠሩ እዮም፣ ብቐሊል ዝረኣዩ ኣይኮኑን። ምኽንያቱ ቁስሊ ብንእሽቶ ዘይፈውሽካያ እንዳዓበየት እንድሕር ከይዳ ኣካላት ናይ ምቁረፅ ትኸትል ወይ እውን ክሳብ ናይ ህይወት ናይ ሞት ትኸትለልካ። ስለዚ ደቂ ሓደ ልቢ ኢና፣ ደቂ ሓደ ኢና፣ ንሕና ደቂ ሃገራውያን ኢና እንዳበልና ሰርቲፊኬት ዝሃቦ ሰብ መን ኣሎ? ሃገራዊ ክኸውን ብግብሪ ጥራሕ ዘረጋግፅ። ሃገራዊ ክኸውን እቲኦም እውን ብትውልዲ ከማኻ ትብፅሖም እያ ትዓዲ። ብግብሪ ኢኻ ሃገራዊ ትኸውን፣ ብግርጫ ኣፈታትሓኻ፣ ብሓላፍነትካ፣ ብምክብባር፣ ብርድኢት ንንቕሓትኒ ከምቲ ትማል ንብሎ ዝነበርና ብምትዕፅፃፍ ሳዕቤኖም ንመን ሃስዩን ንመን ጎድኡን ብምልላይ ጥራሕ እዮም እዞም ጉዳይ እዚኦም ዝእለዩ። በቲ ናይ ኣኽላባት ክንምስሎም ከለና ኣኽላባት ኣይኮንናን ንብል ዘለና። ልክዕ ግን ቅኑዕ ምሳሌ እዩ። ኣኽላባት ዝበኣሱስ ዝብኢ ሰጒጎም ምስ ተመልሱ ዝገደደ እንታይ ዝበሃል እዚ መልሳ ጣይታ ብኩዖ ይበሃል። ስለዚ ንባዕሎም እውን ኣብቲ ነቲ ዝተኸልዎ ገዛ የፍርስዎ ብሰባት እንተርኢናዮም። እቶም ኣኽላባት ከዓ ነቲ ዝሓዝዎ ውዳቕ ኣድጊ ድዩ ሞይቱ ብዕራይ ድዩ ሞይቱ ፀኒሕዎም ዓፅሚ እዚ ይገባእቶም ንኣኽላባት ብጥራሕ ንረዳእዮ። ነዚ ነንርእሶም ሓመድ ዝፈጮም ኣብቲ ድኹዕ እንድሕር ተተሓሒሶም እሶም ደኺሞም ለሽ ምስ ተባሃሉ ምስ ተቓተሉ እቲ ኣባይ ከዓ ተመሊሹ ይጥቀመሉ ይግልገለሉ። ኣብዚ ሃገራዊ ስራሕትና እውን ከምኡ ከየጋጥም ክሳብ ክንድኡ ተራእየ ኣሎ ኣይኮንኩን ኣነ ዝፈልጥ። ስለዚ እቲ ዕላምኡ ግን እዕበ ይንኣስ ነዚ ዝውክል ባህሪ እዩ። ኣብ ፖለቲካ እንተመጻኻ፣ ኣብ ስልጣን እንተመጻኻ፣ ኣብ ንግዲ እንተመጻኻ፣ ኣብ ማሕረስ እንተመጻኻ፣ ኣብ ደሮትካ ክትፈባጠኻ ረብሓ ካብ ዘበጉሶም ጥራሕ እዮም። ደቂ ሓደ ዓዲ ካብ ሓደ ግራት ትሓርስ፣ ኣብ ሓደ ዓዲ ትነብር። ደሮት ንምንታይ ይዳፋፍኡ? ንምንታይ ወረ ገሊኦም ሲ ነቲ ሓደ ግራት ኣሓ እቲ እኽሉ ቃንጫ ክብላዕ፣ ምስ እኽሉ ክብላዕ እሞ እቲ እኽሎም ግን ይዕቅብዎ። እዚኣ ሕጂ እንታይ እያ? በለፅ። እዚኣ እንታይ እያ? ውልቃዊ ረብሓ። ዓይንኻ ምዕዋር ብናትካ ረብሓ ንብፃይካ ምጥቋስ እያ። መን ኣይኮንኩን ዝብል ዘለኹ ሕጂ። ሕጂ እቲ ሚድያታት ናይ ብሓቂ ግንባር ኣትዕን እዩ። ከምቲ ንዝርኢ ዝተሰጎ ብሓቂ እዚ ሚድያታት ንሃና ሰጒጉ እዩ። ዓወት ኣብ ጉዕዞኹም ይምነ ንኩሎም ሚድያታት ብስም መንግስቲ ባንዴራ ኤርትራን ስም ኤርትራን ኣልዒሎም ንመንግስቲ ወኪሎም ንሓፋሽ ወኪሎም ዝዛረቡ ዓወትን ፍቅርን ስኒትን ይምነየሎም። እንተኾነ ግን እዚ ስምብራት እዚ ከም ዘምፅኦ ምፍላጥ ምስ ፀረቅካ እግሪ እከብ ምስ ተጋጊኻ ምኽሪ ርከብ ዝበሃል ካብ ውልቃውነት ዘምፅኦን ብድሕሪት ከዓ ካብ ዝደፋፍኦ ኣነ ድሕሪት ኮይነ እየ ንዓኻ ዝደፍኣካ። እቲ ኩናት እትየካ፣ ዋኑ የለን። መናኽነ ደረስቲ ድሕሪት እዮም ዘለዉ። ደረስቲ ድምፃውያን እዮም ኣብ ማይክሮፎን ዝቕልቀሉና። ኣብ ስቴጅ ዝቕልቀሉና ደረስቲ ደኣ እምበር ዋናታት ናይቲ ዜማ ብድሕሪት ከም ዘለዉ ንረዳእ። ኩሉ ግዜ ዝኾነ ነገር ድሕሪኡ ዘይብሉ ኣይከይድን እዩ። እዚ እዩ። ስለዚ ካብዚ ተጠንቂቕና ተፋቒርና ዓወትና ክንሓፍስ ዝሓፈስናዮ ክንቐፅል ነዚ ናይ መወዳእታ ሃገራውያን ክንከውን ኩነ እዚ ክንሰግር የብቅዓና። ከምቲ ክብልዎ ፀንሑ ኩሎም በዓል ሄኖ ኩሎም ዝተንከፍዎ ምርድዳእ ምስትብሃል ነብስኻ ምፍታሽ ነብስኻ ምሕታት መን ኢኻ ንስኻኸ ጥቁው ዲኻ ኣብ ዓይንኻ ዘሎ ጉንዲ ዘይርኢኻ ኣብ ዓይኒ ፃይካ ዘሎ ብሰር ከመይ ጌርካ ትርኢ ምልላይ ከዓ ከድልየና እዩ። ከሕፅሮ ግዜ ከይግብት እዚኣ ወድሓንኩም ብወገን። ደሓን ርኸብ፣ ኣቦና ወዲ በርሀ ኣዚና ነመስግነካ ስለቲ ሃብታም ተመኩሮኻ ብስመይን ብስም መደብ ደቂ ሓደ ልቢ ልዑል ምስጋናን ክብርን ንብፃሕኻ የቐኒለይ። ገንዘብካ ገንዘብ። ሓራይ። ኦኬ። ኣቶ ቴድሮስ፣ ኣቶ ቴድሮስ ሃብተፅዮን፣ እንኳዕ ደሓን መጻኹም። ሄሎ። ኣቶ ቴድሮስ እንኳዕ ደሓን መጻኹም። መርሓባ የመ ጋሕወይ። እንታይ ደኣ ህልም ኢልና ኣሎ። ህልም እንድሕር ኢልካ ንሕና እሞ ህልም እንድሕር ኢልና እኳ ኣስመራ ማለት እዩ። እወ፣ ናትኩም ስፍልጥ እወኒ ቫኬሽን እንታይ ደኣ ጥሮታ ኣቲኻ እንዲኻ ሓቅኻ። ኦይ፣ እወ፣ ብብዙሕ ነገራት ከመይ ክቐኒኹም? ደሓን ዲኹም? ሰላም እዩ፣ ሰላም ቴዲ ሓወይ፣ ሰላም እዩ። ኩሎም እስኪ ሰላም በለለይ እስኪ ኩላቶም እቶም ኣብ መስመር ዘለዉ። ቁሩብ እታ ኣርእስቲ ደይሓዝክዋ ከይከውን ሒዘ ኣለኹ ግን ምድጋም ፍልይ ደሓን ዝበለ ምርዳእ ኣይጸልእን እየ፣ ከይህልወኒ ኢለ። ኣይጸልእን እየ፣ ምድጋም ኣይጸልእን እየ። ከይትህውትት ካብታ ኣርእስቲ እንታይ እያ ትብል መስለካ? እዋ። ኣቦታትና ክምስሉስ እንታይ ይብሉ መስለካ? ኣኽላባት፣ እዋ። ጸላኢ ኣሳጊጎም ምስ ተመልሱስ ይበኣሱ። እዋ። ሕጂ ንሕና ከ ኣብዚ ሶሻል ሜድያ ዘለናሲ እቲ ዝሓለፈ መኸተ እዋ። ንጸላኢ ኩሉ ኣሳጊጉና ኢና። ብድሕሪኡ ግን ኣብ ነንሕድሕድናስ እዋ። ንበኣስ ዘለና መስለኒ። ዋላ ኣነ ጋገ ኣለኹ። እስኪ ብርድኢት ናትካ ኸ? እዋ፣ ኣነ እንታይ ደኣ መሲላትካ ሄኖክ ዓርከይ፣ ሕጂ እስታኒ ደኣ እሞ ኣብቲ ናይ ምርድዳእ ነገራት ክስታይ ከይትኾነኒ እኮ፣ ክስታይ ኢለ። ኣነ ኸኣ ብኻልእ መገዲ እንድየ ድወስዳ እዛ ምስላ እዚኣ ሲ። ኣኻልብሲ ሓደ ዝብኢ ብዓዶም ኣትሞ መጀመርያ ንዑ እዮም ዝሰግዎ። ብድሕሪኡ ኸኣ ክምለሱ ከለዉ ኸኣ ሓንቲ ተንስተይቲ ተላቶም ከኣ እናጨጭ እዮም። እዚ ባህርያዊ ነገራት ርዱእ ነገራት እዩ። ምክንያቱ ንሕና ብዙሓት ኢና ማለት ሰባት እኒና ንሕና። እቲ ከምኢታት ገለ ነገራት ብዙሕ ነገራት ኣይኮነን። ግን ኣነ ኣብ መንጎቶም ሃገራውያን ድዮም ዋላ ኣብ ነንሕድሕዶም ገለ መለ ንዓይ ብዙሕ ኣይረኣየንን እዩ። ናይ መጨረሻ እውን ንቕሓቶም ኣብኡ ስለ ዘሎ፣ ኣብቲ ሃገራውነት ስለ ዘሎ ብዙሕ ዘሰክፍ ነገራት ኣይኮነን። ኣነ ብኻልእ መገዲ ገይረ፣ ተረዲኣትኒ እሞ፣ ፈቃደኛ እንተኾንካስ 2 ደቂቕ ገለ መለ ክዛረብ። ሕራይ፣ ተዛረብ። ኦኬ። እንታይ መሲላትካ? ብዝኾነ እዛ ምስላ እዚኣ ቀላል ኣይኮነትን። ዓባይ ነገር እያ። ስለዚ ነዚኣ እንታይ ምበልኩዋ ኣነ፣ ብፍላይ ምስዚ ዘለናዮ እዋን ሕጂ ማለት መጀመርያ ቅድሚ ናብ ዝኾነ ይኹን ዓይነት ዘረባ ምእታወይ ሓንቲ ምስላ ኣላ፣ ኣብ ፌስቡክ ከማን ጠቂዐያ ቀንየ ነይረ። እቲ ብዕራይ እንተመይቱ እቲ ቁርዲድ ምስኡ ድመውት ትብል ዘረባ ኣላ። ንሕና ሃገራውነትና እቲ ብዕራይ እንተመይቱ እቲ ቁርዲድ ምስኡ ድመውት። ብዕራይ መውት እሞ እቲ ብዕራይ ተሓዲድካዮ እቲ ቁርዲድ ናብ ዝኸዶ ይብሉ ምስኡ ድመውት። ሕጂ ነቶም ናይ ጸጋም ጫማ ብኡ ጌርካ ተረዳእዮም ምስቶም ቁርዲድ። ሕጂ እቲ ብዕራይ መይቱ እዩ። እቲ ብዕራይ ስለ ድመተ ቁርዲድ ዝበሃል ነገራት የለን። ሕጂ ካብዚ ተበጊሰ ኣነ ድገልጾ። እዚ ኩሉ 2፣ 3፣ 4፣ 5፣ 6 ዓመታት ካብ 2011 ኢልና ንዛረቦ ዝነበርና ኩላትና ዋላ ናይ ምቅዋም መሰል ይሃልውካ፣ ዋላ ፍልይ ዝበለ ሓሳብ ይሃልውካ፣ መጀመርያ ልእላውነት ሃገርካ እመን ኢና ንብል ነርና ንዝኾነ ኤርትራዊ። ሕጂ ኣብታ ምስላ ከምጻካ ማለት ናይ ሓባር ጸላኢ ኣለና፣ ናይ ሃገር ልእላውነት ዝፈታተን ጸላኢ ኣለና፣ መቃብር ሰማእታትና ዝፈሓረ ጸላኢ ኣለና፣ 90,000 ዜጋታትና ሕብሪ ዓይንኹም በሃይ በሎም ኢሉ ዝሰጎጎም ጸላኢ ኣለና። ንልዕሊ 15 ዓመት ሙሉእ ኣብ 25 ኪሎ ሜትር መሬትና ካብኡ ተባሪሮም ኣብ ፈቐዱ ኣበይ ሓይሎም ከም ዘለዉ ኤርትራውያን ናይ ምንባር መሰሎም ዝሕሰሞም ናይ ሓባር ጸላኢ ኣለና። ነዚ ብሓንሳብ ኮይና መጀመርያ ያዕ ንበሎ እዩ ነይሩ ዘረባ። ነዚኦም ምርዳእ ኣብዮምና። ይስማዕ ኣለኹ ድየ ሄኖክ? እወ፣ እወ፣ ስማዕ ኣለኻ፣ ነዚ ስማዕ ምርዳእ ኣለኻ። ኣብዮምና። እቶም ኣብ መትከልና ረጊጽና ዝተጋደልና፣ እቶም ኣብ መትከልና ረጊጽና ስጋብ ሕጂ ዝጸናሕና ድማ ብዓወት ወጺና ኣለና። ስለዚ ንዓኦም እንታይ እያ ድብሎም መሲልካ? እዛ ምስላ እዚኣ ንዓኦም ኣይትምልከትን እያ ንዓታቶም። ምክንያቱ ኩላትና ሓደ ኮይና ነቲ ናይ ሓባር ጸላኢና፣ ነቲ ረሳሕ ኣብቲ ጎረቤትና ዘሎ ኣሊናያ ነርና ተንኸውን እሞ ንዑ ኣሊና ድማ ንዑ ስዒርና ድማ ተመሊስና ዝተፈላለየ ዓይነት ርእይቶ ክህልወና ኣበይ እንደሞ ኣይትረኽቦን ኢኻ። ኣነ ግን ኩሉ ግዜ ድብል እንታይ መሲልካ ሄኖክ ሓወይ? እዞም ሰባት እዚኣቶም ኣብ ሓደ ሪሃቢሊቴሽን ሰንተር ምሽ ኣለካ? እዚ ናይ ሪሃቢሊቴሽን ኣይበቕዕዎን እኮ፣ ነቲ ናይ ምቅዋም ደረጃ እኮ ኣይበቕዕዎን። ኣይበቕዕዎን ማለት እዚ፣ ዳትስ ዋይ ኩሉ ግዜ እኮ ኣነ ተቃዋማይ ዝበሃል ኣብ ኤርትራ የለን። ምክንያቱ ነቲ ክራይቴርያ ኣየማልእዎን እዮም። እምበር ብሓባር ዘይንኸደሉ እዋን እኮ ኣይነበረ ምሳቶም። መጀመርያ እንታይ? ኣብ ልእላውነት ሃገርካ ብምሉእ ብሓደ ትስራዕ። ጸላኢ ሃገር ክመጽእ ከሎ ተቃወም፣ ደግፍ፣ ዘገድስ ጉዳይ ኣይኮነን። ምክንያቱ ሃገራዊ ሕቶ እዩ። ኣብ ጉዳይ ሰማእታትካ ብኩላትካ ማዕረ ኢኻ ጠጠው ትብል። ናይ መንግስቲ ሕቶ ኣይኮነ፣ ናይ ፓርቲ ሕቶ ኣይኮነ፣ ናይ ኢሳያስ ሕቶ ኣይኮነ፣ ናይ ህግደፍ ሕቶ ኣይኮነ፣ ናይ ማንም ሕቶ ኣይኮነ፣ ናይ ሃገር ሕቶ እዩ። ስለዚ እዚኣቶም ነቲ ደረጃ ናይ ምቅዋም ኣይበጽሕዎን። ነዚኦም ሕጂ ኣብዚ ከምዚ ሪሃቢሊቴሽን ሰንተር ምሽ ኣለካ ተሃድሶ፣ ኣብኡ እቲኻ 3፣ 4፣ 5 ዓመት ምሂርካ፣ እንተብጺሕካዮም ማለት እዩ። ማለት ኣብቲ ደረጃ ናይ ምቅዋም ክበጽሑ ኣሎ እኮ። ኣብ ኣሜሪካ እኮ ኣሎ። ኣሜሪካ ክልተ ፓርቲታት ኣለዋ። ሓመድ ዝሰሓብ ነንሕድሕዶም። ናይ ኣሜሪካ ረብሓ ክመጽእ ከሎ ግን ክልቲኦም ፓርቲታት ብሓንሳብ እዮም ጠጠው ዝብሉ። ርሑቅ ከይከድካ። ኦኬ፣ ራይ። ኣብ ድላይካ ሕጂ እንታይ ክብለካ የደሊ መሲልካ፣ ኣብታ ምስላ እንድሕር መጽየ፣ ባህርያዊ እዩ። ንሕና ናይ ሓባር ጸላኢና ብሓባር እንተ ደኣ ሰጒግና፣ ተመሊስና ብገለ መለ ክንታናኸፍ ገለገለ፣ እዚ ሰባት ስለ ዝኾንና፣ ፍፁማት ስለ ዘይኮንና፣ ግን ብመሰረቱ ንሕና ሃገራዊ ንቕሓት ኣብ ትሕቴና ስለ ዘሎ፣ ብፍላይ እቶም ሃገራውያን ፀገም ዝበሃል ነገራት እዩ። ምክንያቱ ንሕና ስቕ ኢልና ከምዚ ኣብ ልዕሊ ክስታይ ዝተሰረትና ኣይኮንናን። ንሕና ኣብ ስቕ ኢልካ ከምዚ ምሻለካ ሳዕሪ በቁል ሞ ሓፍ ኣቢልካዮ ብንቁል ከምኡ ይኮንና። ንሕና ውሽጥና ኣትዩ ዘየሰማምዑ ነገራት ክህልዉና ይኽእሉ ድዮም? ገለገለ ነገራት ድሓር ምስ መፀ እንታይ ዳሞ ዳኣ እሞ ክንዛረብ። ልዕሊ ዝኾነ ትኹን ነገራት ግን ኣነ ክብለካ ናይ ስብሓት ኤፍሬም ምስላ ክደግመልካ። ምስላ እኳ ኣይኮነን ተዛረባይ። ንህዝቢ ኤርትራ ኣብ ግዜ ሰላም ክትግምቶ ኣይትኽእልን ኢኻ በፍፁም። ህዝቢ ኤርትራ መዓስ ኢኻ ትፈልጦ? ህዝቢ ኤርትራ ሓንቲ ነገር ተግብሮ ስለ ትፈልጦ። ስለዚ እቲ ኣኻልብ ንዝብኢ ክሰጉ እሞ ድሓረይ ምስ ተመለሱ ከዓ ነንሕዶም እናኸሱ ገለመለ፣ ሰባት ስለ ዝኾንና፣ ፍፁማት ስለ ዘይኮንና፣ ኣብ ውሽጥና ግን ሃገራውነትና ኣሎ፣ ኣብ ውሽጥና ግን ኤርትራውነትና ኣሎ፣ ኣብ ውሽጥና ኩሉ ኣሎ። ገለ ክመፅእ ከሎ ግን እንታይ ከም ንኸውን ከም ነብሪ ኢና ንወፅእ ኩላትና። ስለዚ ብዛዕባ እቶም ሃገራውያን ብዙሕ ዘሰክፍ ጉዳይ ኣይኮነን ባህላ እያ። ዋላ ተተናኸፍና ኣብዚ ናይ ሶሻል ሜድያ ገለመለ ብዙሕ ችግር ዘለና ኣይኮነን። ምክንያቱ ናትና ሰራውር ሸውዓተ ማዕሙቕ ዝኣተወ ሃገራውነት ኣለና ኩላትና። ኣብ ካልእ ክንሰሓብ ንኽእል ሶሻል ሜድያ፣ ምክንያቱ ሎም ሓበሬታ ናይ ዘመን ሓበሬታ ስለ ዝኾነ ኣየናይ ቁኑዕ፣ መን ቁኑዕ ተዛሪቡ፣ መን ሕማቕ ኢሉ፣ ወላ ሓንቲ ትፈልጦ ነገራት የለን። ሓንቲ ነገራት ክለዋባ ሃገራውነትና ነቕንዕ፣ እሱ እዩ መሰረትና ንዓና። እቶም ካልእ ብፀጋም ዘለዉ ግን ረሲዕናዮም ኣለና። ዓወት ንሓፋሽ፣ ዘለኣለማዊ ዝኽሪ ሰማእታትና፣ ንሱ እዩ ንሕና መሰረትና። ፀገም ዝበሃል ነገራት የብሉን። እቲ በትን በትን ዝመፅእ ንኣሽቱ ንኣሽቱ ነገራት ናይ ግዜ ሕቶ ተደይ ኮይኑ መጫ ክብል መሊሱ ዝዕረ። የቐንየለይ። ኣዝየ የመስግነካ ቴዲ ሓወይ። ታንኪዩ። የመስግነካ ኣነ እውን። ታንኪዩ፣ ታንኪዩ። ሓራይ፣ ኩሉ ግዜ ከምቲ ድበልኩሞ እንድዩ፣ ኦረዲ ከማን ከይድሎ ድንጉ ኢለ እውን ኣትየ ይመስለኒ። እቲ ግዜ እውን ከይዳ ኣሎ። እንተለኹም ካልኦት ኣብ ካልእ መደብና ክንራኸብ ኢና። ንዓይ ንእሽተይ ዕድል እውን ክትውን ኢኹም ማለት እዩ። ንሕና ሲ መደብና መደብ ደቂ ሓደ ልቢ እንዲና ንብል፣ ስነ ሓሳብና ኩሉ ፍልልይ የለን። ካብ ዓቢ፣ ካብ ንእሽተይ፣ ካብ ጓል፣ ካብ ወዲ የለን ፍልልይ። ኩሉ ሓደ ተመሳሳሊ ኣለና። ሕጂ ምናልባት ግን ኩሉ ግዜ እታ ምስላ ከምዚ ወዲ በርሀ ክብላ ክገልፃ ዝፀንሐ፣ መጀመርያ ናይ ሓባር ፀላኢ ኣለካ። ናይ ሓባር ፀላኢ ኣብ መንጎና ክኣቱ ኣይክእልን እዩ። ድሕሪ ሓባር ፀላኢ ምብራርካ ኸ ሓያል ሃገራዊ ንቕሓት ዓጢቕካ ኣብ ነንሕድሕድካ ምክብባር፣ ኣብ ነንሕድሕድካ ምትሕግጋዝ፣ ኣብ ነንሕድሕድካ ምትሕልላይ፣ ኣብ ነንሕድሕድካ ምፍቓር ዘየግብረና ምኽንያት ከ እንታይ ኣሎ? ገንዘብ ይኽፈሎ ድዩ? ገንዘብ ይኽፈሎ ድዩ እዚ ሕጂ? እዛ ንሪኣ ዘለና ቀይናን ዓለም እንታይ እዩ ኸ ንሕና ክንከላኸላ ንኽእል ነዛ ዓለም እዚኣ? እንታይ እዩ ድብል ምስል ኣሎ ኣቦታትና? መለበሚ ናይ ግበርካ፣ መለበሚ ናይ ክልኣኻ ድብል ምስል ኣሎ። ሓደ 20 30 መፅሓፍ ማለት እዩ። መለበሚ ከይንኸውን መለበሚ ንርኢ ኣለና። ምኽንያቱ መለበሚ ከይንኸውን ሲ መለበሚ ኣይከልኣና። ሓው ንሓው እንተተፋቒሩ ተኣምር ከም ዝሰርሕ ንፈልጥ ኢና። ሓው ንሓው እንተተጣሊሙ ከዓ ነንሕድሕዲኡ ብኻራን ብጎዘሞ ከም ዝተሓራረድካ ንርኢ ንፈልጥ ኢና። ብፆት ንበሃል ኢና፣ ብፀይቲ ንበሃል ኢና። ገዚእናዮ ዲና እዚ ብፃይ ብፃይነት? ካበይ ይመፅእ እዩ መጀመርያ ስሙ ኸ ትርጉሙ እንታይ እዩ? ብፃይ ክትብል እንድሕር ኮንካ ክሓልየልካ ክኽእል ኣለዎ፣ ክትሓልየሉ ክትክእል ኣለካ። ከኽብረካ ክኽእል ኣለዎ፣ ክተኽብሮ ክትክእል ኣለካ። ከፍቅረካ ክኽእል ኣለዎ፣ ክተፍቅሮ ክትክእል ኣለካ። እቲ ናትና ብፍላይ ብፃይ ክትብል ከለካ ፍልይ ድበለይ፣ ንስኻ ፅናሕ ኣነ ክስዋእ እዩ ድብል። እቲ ብፃይነት እዚ እዩ። ብፃይ ኢልካ ክትፅውዕ ከለካ ንሓደ ብሽም ኤርትራዊ ኢልካ ኣይኮንካን። ብፃይ ክብል ዶ ኮይኑ ናይ ሓባር መሳርሕትኻ፣ ናይ ሓባር ዕላማኻ ኸ ሓደ ጉዕዞ ክኸውን ኣለዎ። ከምኡ ኣለና ዲና ንሕና ኸ? እቶም ብፆት ንበሃል ዘለና ብርግፅ ሓደ ድዩ ርድኢትና ዘሎ? ነዚ ብፃይነት እዚ ኸ ትርጉሙ ንፈልጦ ኣለና ዲና? ብፃይ ዶሽካ እንተኢለዮ ዶሽካሲ ንዓይ ልክዕ እሙን መሳርሕተይ፣ እሙን መጋድልተይ፣ እሙን መኻፍልቲ ሽግረይ፣ እሙን ራህዋ ክኸውን ከለኻ ኣብ ራህዋ ምሳይ ዝስሕቕ እሙን ብፃየይ ድዩ ብፃይ ክብሎ ተኮይነ? ኣብ ሃገራውነት ዘለዎ መርገፂ መትከሉ ኸ ፅኑዕ ድዩ? ሓደ ድይረኣያና ሓደ ምስ ዝኸውን እየ ብፃይ ደሽካ ድብሎ ኣነ። ኣልዕል ኣቢለ ንብፃይ ክብሎ እንድሕር ኮይኑ ሕጂ ይኸብደካ እዩ። ምናልባት ግን ንሕና ብፆት ንበሃል ኢና። ብርግፅ ዋላ እሱ እውን ማሳ ስለ ዘይሃረምናሉ ብፆት ክንበሃል ግድን እዩ። ግን ትርጉሙ ነቲ ብፃይነት ግን ሓሊና ኣለና ዲና እንተኢልና ሕጂ ዳርጋ የለናን ክንብል ንኽእል፣ ኣለና ክንብል ንኽእል። ግን ትርጉሙ ዘይፈለጦ ክህሉ ስለ ዝኽእል ግን ትርጉሙ ክንፈልጦ ኣለና። ብፃይነት ማለት ብሂወት ምትሕልላፍ ወይ ከዓ ሓደ ዕላማ ዘለዎ ኣብ ሃገር ዘለካ ኣረኣእያ ብፍላይ ትኽትንፋስ ክትከውን ኣለካ። ጸላም ዓይንኻ ክትነቁር ዝደሊ ሰብ የለን። ዋላ ህፃን ከም ዝግበረሉ ዓይኑ ሰም ይደብል። ዋላ እንስሳ ከም ዝግበረሉ ብቅድሚኡ እሞ ዓይኑ ከይትነቁሮ ዘይፈርሕ የለን ፍጡር ኣብ ዓለም። ንሕና ኸ ንዛረብ ዘለና ነዛ ሃገረ ሰማዕታት ሃገረ ሃዋርያ ኢና ንብል ዘለና። ንዓ ከይትትንክፈና ኩላህና ንከላኸል ኣለና ዲና? ኩላህና ሓደ ዓይነት ርግታ ልቢ ኣለና ድዩ? ኣረኣእያና ኡ ከመይ እዩ ዘሎ? ሓደ እንድሕር ኮይኑ እሞ እንታይ ዳ ሓያል ሃገራዊ ንቕሓት ኣለና ማለት እዩ። ሓያል ሃገራዊ ንቕሓት ዝዓጠቐ ህዝቢ ወይ ሕብረተሰብ እንታይ እዩ? ኣብ ነድሕንሕዱ እንታይ እዩ? ሓያል ምትሕልላይ ኣለዎ፣ ሓያል ምክብባር ኣለዎ፣ ሓያል ፍቕሪ ይውንን እዩ። እዚ እቲ ብፃይነት ዝበሃል። መለበሚ ከይንስእን መለበሚ ንርእን ብዓይንና ንርኢ ኣለና። መለበሚ ከይንኸውን ከዓ ቅድሜና ዝቐደሙና ኣለዉ። ካብዚኦም ተማሂርና ንሕና ግን ንሰላምን ፍቕርን ነንሕድሕድካ ምትሕልላይ ዋጋ ዘይክፈሎ እንድሕር ኮይኑ ስለምንታይ ዘይንጥቀመሉ? እንታይ ኢኸ ትጠንቂ? ምክንያቱ ኣብነታውያን ሃገራት ሓደ ክልተ ድሓር ክንጠቅስ ኢና እንታይ ይኾና ኣለዋ ኣብ ነንሕድሕድ እየን። ከምአን ከይንኸውን ግን እንታይ ትጠንቂ ኸ ናብኡ ደኺደና ዘሎ? መጀመርያ ቅድሙ ዝኣገረ እንታይ እዩ? ሓሶት እዩ። ሓሶት ደይስኻ ምምሳል፣ ንሓውኻ ብሓሶት ምጥቃዕ፣ ንሓብትኻ ብሓሶት ምጽላም፣ ስምካ ገዲፍካ ስም ሰባት ክትዛረብ ትውዕል፣ ስራሕኻ ገዲፍካ ብዛዕባ ስራሕ ሰባት ክትዛረብ ትውዕል፣ ህሉው ኩነታትካ ገዲፍካ ህሉው ኩነታት ናይ ሰባት ክትዕልል ትውዕል። ሓሶት እዩ እዚ። ነብስኻ ቅድም ዘይፈለጥካ ናይ ሰባት ነብሲ ክትፈልጥ ኣይትኽእልን ኢኻ። ስምካ ከይፈለጥካ ስም ሰባት ክትፈልጥ ኣይትኽእልን ኢኻ። ክብርኻ ከይፈለጥካ ክብሪ ሰባት ክትፈልጥ ኣይትኽእልን ኢኻ። ስራሕኻ ከይፈለጥካ ስራሕ ሰባት ክትፈልጥ ኣይትኽእልን ኢኻ። መንነትካ ከይፈለጥካ መንነት ሰባት ከ ኣይትዛረብን ኢኻ። ብሓሶት ግን እንታይ እቲ ቀዳማይ ኮይኑ ዘሎ ታርጌት? መጋበርያ ምዃን። መጋበርያ ምዃን። ሰባት ልእኹኻ እሞ ብሓሶት ስኻ ከዓ ንሓደ ሓውኻ ወይ ንሓብትኻ ክተጥቅዕኻ ትወፍር። እንታይ ገይርካ ሓውኻ? እንታይ ገይርካ? ወይ እንታይ ገይራትካ ሓብትኻ? ምስኣ ደጋራጩ ኣለካ ወይ ደጋራጩ ኣለካ ምስኡ? መራኸቢ ኣሎ እንዲ ብናፃ ድውል ኣቢልካ እዝን እዝን ሲ ይሰማዕ ኣለኹስ እንታይ ትፀገም ኢልካ ነንሕድሕድና ዘይንረዳዳኣሉ ምክንያት እንታይ እዩ? መጋበርያ ደቂ ሰባት ምዃን ንዓኻ መምዘኒኻ እዩ። መን ምዃንካ ዘይምዃንካ ከዓ መግለፂኻ እዩ። ኣለኹም ኣለኽን ኣብዚ መጋበርያ ደቂ ሰባት ትኾኑ። ብሓሶት ከዓ ጸሊም ዝኾነ ልቢ ኣለኩም። ብመልሓስኩም ከዓ ልሙፅ መልሓስ ኣለኩም። ኣለኽን ኣለኹም። ንሕና ብዛዕባ ሃገር እንድሕር ንዛረብ ኮይና ንኽፈለላ ዲና ነዛ ሃገር እዚኣ? ተኸፊሎምላ እኮ እዮም። ነታ ዝተኸፍለ ሃገር ግን ከይትቁርመም ከይትሽርመም እንታይ ክንገብር ኣለና? ኣብ ነንሕድሕድና ክንከባበርን ክንፋቐርን ክንተሓላለን ይግባኣና። ብኸምኡ ስለ ዘምፅዋ እታ ናፅነት፣ ብኸምኡ ኸ ይዕቅብዋ ስለ ዘለዉ፣ ንሕና ኸ ንመጻኢ ወለዶ ኣብ ስደት ዘለና ኣብ ሶሻል ሚድያ ብኸምኡ ጥራይ ኢና ክንከይድ ዘለና። ምኽንያቱ ኣብነት ከይንኸውን ኣብነታት ኣለዋ ቅድሜና። ህዝቢ ነንሕድሕድ እዩ ድባላዕ ስለምንታይ እዩ? ህዝቢ ነንሕድሕድ እዩ ድቃተል ስለምንታይ እዩ? ህዝቢ ነንሕድሕድ እዩ ድተሓራረድ ንምንታይ እዩ? ንቕሓት ዘይምህላው እዩ። ንቕሓት መግቢ እዩ። ንቕሓት ጸባ እዩ ድስተይ። ጓና ፈትየልካ ሓውኻ ኣይተቃልል ዝብል ምስላ ኣቦታትና ኣሎ። ጓኖት ፈትዮም እዮም እኮ ነንሕድሕድ እዮም ዝተሓራረዱ ዘለዉ። ደቂ ክልተ ሰብኣይ እዮም ዝተሓራረዱ ዘለዉ። ሓንቲ ሃይማኖት ዝውንን እዮም ነንሕድሕድ እዮም ዝተሓራረዱ ዘለዉ። ኣቦታቶም ናይ 100 ዓመት 200 ዓመት ዝሃነፅዎ ሃገር እዮም ዘፍርሱ ዘለዉ። ጓኖት ፈትዮም እዮም። እቲ ሓደ ናብቲ እምባ ፅጋዕ፣ እቲ ሓደ ከዓ በቲ ሓቅነት ከዓ ኣብ ታሕቲ ኮይኑ ከዓ ይቕተል ይሕረድ። ኮለል ከይንብል ኣብነት ስርያ ንኺድ። እንታይ ይኾኑ ኣለዉ ስርያ? ካብተን ቀዲመን ዝማዕበላ ሃገራት ኤሽያ ስርያ። እቲ ዝለዓለ ትምህርቲ ዝርከባ ሃገር ዝነበረት ሲርያ። ሓያል ፖለቲካዊ ንቕሓት ክትሰንቕ ዝኸይድ ነበረ ሲርያ። ኣበይ ኣለዉ ግን ንሶም ሕጂ? ገሊኦም ንብጫ ኣፍቂሮም፣ ገሊኦም ከዓ ንጸሊም ኣፍቂሮም፣ ገሊኦም ከዓ ንጻዕዳ ኣፍቂሮም። እንታይ እዮም ኮይኖም ሕጂ? ጓና ፈትዮም ኢሎም ሲ ንሓው የቃልልዎ ኣለዉ። ሓውኻ እንተቃሊልካዮ ጓና እንታይ ይገብረካ? ኣጆኻ፣ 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 ኣጆኻ። ኣብ መጨረሻ ግን እሱ ኸ እንታይ ካን እዩ? ይሕመቕ ይንፋዕ ሓውኻ ሓውኻ እዩ። ሓውኻ ይሕነ ድፈድየልካ። እንተ ሞትካ ኣብ ቀብርኻ ዝውዕል ሓውኻ እዩ። እንተ ተመርዓኻ ኣብ መርዓኻ ዝውዕል ሓጎስካ፣ ኣብቲ ሓጎስካ ምሳኻ ድሕጎስ ሓውኻ እዩ። ይቕጠን ይርጎጥ፣ ይጸልም ይቕያሕ፣ ይሕመቕ ይድከይ ይንፋዕ ሓውኻ እዩ። ትርጉም ሕውነት ግን ንፈልጦ ኣለና ድዩ? እንታይ ዓይነት መኽስብ ከም ዘለዎ ነንሕድሕድካ ምክብባር፣ ንሓውኻ ሕሊፍካ ዘይምሃብ እንታይ ዓይነት ትርጉም ከም ዘለዎ ንፈልጥ ኣለና ዶ? ምኽንያቱ መለበሚ ከይንኸውን፣ መለበሚ ከይንኸውን ከዓ መለበሚ ንርኢ ኣለና። መለበሚ ከይትኸውንስ መለበሚ ኣይኽላእኻ እዩ። ኩለን እዚአን ሃገራት ብክሳድ እተሓራረዳ ዘለዋ ደቂ ሓንቲ ሰብኣይን ደቂ ሓንቲ ሰበይትን እየን። ኣብ ሊብያ ንኺድ፣ ሓንቲ ሃይማኖት እዮም ዘለዎም። ኣብ ዒራቅ ንኺድ፣ ኣብ የመን ንኺድ፣ ሱናን ሺዓን ተባሂሎም ብክሳድ ይቆራረጹ ኣለዉ። ደቂ ሓንቲ ሰብኣይን ሰበይትን እዮም። መን እዩ ድሓርዶም ዘሎ ግን? ጓና ፈትየልካ ሓውኻ ምቅላል እዩ። ንሓውኻ ኣሕሊፍካ እንድሕር ትህቦ ኾንካ፣ ንስኻ እንታይ ትኸውን ኣለኻ? ጽባሕ ንግሆ ንስኻ ክትሕረድ ምዃንካ ዘይምፍላጥ እዩ። ጽባሕ ንኻ ንስኻ ናቶም ጫማ ግዙእ ምዃንካ ዘይምፍላጥ እዩ። ሓውኻ ከተኽብሮ እንድሕር ኮንካ እዩ ደኽብረካ። ህላውነትካ ክተረጋግጽ እንድሕር ኮንካ ከዓ ሓውኻ ኣኽብር፣ ሓብትኻ ኣኽብር። ንሓውኻ ግን ንስኻ መጋበርያ ናይ ሓሶት ኮንካ ንሓውኻ ክተጥቅዕ፣ ንሓብትኻ ክተጥቅዕ፣ ኣብ ልዕሊ ኣሕዋትካ መጥቃዕቲ ተፋኑ እንድሕር ኮንካ ግን ልክዕ ካብዞም ናይ ሽርያ፣ ካብ ናይ የመን፣ ካብ ናይ ሊብያ ድፍለ ኣለና ድዩ ኣብ ሶሻል ሚድያ? ኣለኹም ኢለ ከም ዓንቃሪቡ ኣነ ስማትኩም ምገለጽኩኹም ኣብዚ ሓሰውትን መዳናገርትን መቀባበልትን መጋበርያ ናይ ዕሱባትን ነብስኹም ከይፈለጥኩም ነብሲ ሰባት ክትፈልጡ ትመፁ። ንስኹም ደየለኹም ንሰባት ናይ ህላዊኦም ክትሕፅሩ ትጓየዩ ወይ ትጓየያ። ካብ ሓደ ሓሳዊ ሜድያ ተላኢኩም ትመፁ። ካብ ሓደ ውልቀ ሰብ ሓሳዊ ተላኢካ ትመፅእ። ንሓውኻ ቀተሎ፣ ንሓውኻ ረሽኖ፣ ንሓውኻ ከዓ ከም ዝግበሮ እንታይ ክተድሕን? እቲ ሓውኻ ኸ እንታይ ይኣቢሱ? እቲ ሓብትኻ ኸ እንታይ ይኣቢሳ? ናይ ውልቃዊ ሽግር ኣለካ፣ ሓቢርካ ትፈትሖ። ሃገራዊ ሽግር ኣለካ፣ ናይ ሃገርካ ሓቢርካ ኢኻ ትፈትሖ። ዝብእሲ ስጋ ምስ በልዎ በየን ከይበለ ብገደል ጸዲፉ ዝበሃል ምስል ኣሎ ኣቦታትና። ሰላም እንድሕር ኢለ፣ ሰላም እንታይ ይገበኑ እንታይ እያ ገበና ከይፈለጥኩ ንሰላም ኣብ መጥቃዕቲ ይዋፈር። ኣበይ ደኣ ኣሎ እቲ ትርጉም ብጻይነት? ኣበይ ደኣ ኣሎ እቲ ትርጉም ሕውነት? ኣበይ ደኣ ኣሎ እቲ ትርጉም መንነት? ኣበይ ደኣ ኣሎ እቲ ክቡር ኤርትራዊ ዝብል መንነት? ኣበይ ደኣ ኣሎ እቲ ትርጉም? እንታይ ኮይኖም ዳ ደቂ ደብረ ዘይቲ ይቃተሉ ኣለዉ? ሓንቲ ኣዲኦም ሓንቲ ኣቦኦም እንድዮም ዳ። ኣምሓሩ ኦሮሞ እኮ ኢትዮጵያውያን እዮም። ንምንታይ ይቃተሉ ኣለዉ ሕጂ ብሰዓት እዚ? የመናውያን ንምንታይ ይተሓራረዱ ኣለዉ ኣብዚ ሰዓት እዚ? ሓው ንሓው ኣሕሊፎም ስለ ዝወሃቡ ዘለዉ እዮም ዝተሓራረዱ ዘለዉ። ከምኡ ገይሮም ድዮም ከ ናጽነት ናትና መጽያ? ብጻየይ ብጸይተይ እንድሕር ክትብል ኮንካ እኮ ንብጻይካ ካብ ነብስኻ ምስ ተፍቅሮ፣ ካብ ነብስኻ ንላዕሊ ምስ ተፍቅሮ እዩ። ኣነ ክጸንሕ ዘይኮነ ንስኻ ጽናሕ፣ ኣነ ክስዋእ እዩ እቲ ብጻይ ዝበሃል። ኣነ ክጸምእ ንስኻ ርወ እዩ እቲ ብጻይነት ዝበሃል። ኣነ ክጠሚ ንስኻ ተዓንገል እዩ እቲ ብጻይነት ዝበሃል። ኣነ ክዓረቕ ንስኻ ተኸደን እዩ እቲ ብጻይነት ዝበሃል። እቲ ብጻይ ኢልና ንጽውዖ ዘለና ስቕ ኢልና ዝንጥል ኢና ነብሎ ዘለና። ክብሩ ሓደ ደይ ቀሺ ቀሺ ክትብሎ ከለኻስ ነቲ ቅሽነት ተርክሶ ኣለኻ። ንሓደ ደይ ብጻይ ብጻይ ክትብሎ ከለኻ የሰክፈካ እዩ። የሰክፈካ እዩ። ስለዚ ኩሉ ግዜ ንሕና ንሕና ክንብል እንድሕር ኮይና ንሕና ዘብል ታሪክ ኣለና፣ ንሕና ዘብል ባህሊ ኣለና፣ ንሕና ዘብል ሃይማኖት ከ ኣለና። ሃይማኖትና ሰላማዊ ሃይማኖት እዩ ዘለና፣ ፍቅሪ ዘለዎ ሃይማኖት እዩ ዘለና። ባህልና ምትሕግጋዝ ምክብባር እዩ ዘለና። ታሪክና ከዓ ከም ዝረኣኹሞ ህይወት ከፊልካ ህይወት ዝተረኽቦ ሃገር ስለ ዝኾነ እቲ ታሪክ ከዓ ብህይወት ዝዕቀብ ዘሎ ታሪክ እዩ ዘለና። ሎቁመፅመፅ ኢሉ ዝመፀ ታሪክ የብልና። ለሚንካ ዝመፀ ታሪክ የብልና። ስርሑልና ኢልካ መፅሓፍ ዝተፃሕፈ ታሪክ የብልና። እኳ ደኣ ብሰንኪ ዘይኣራኽቦና ታሪክና ክሳዕ ሕጂ ኣብ መፅሓፍቲ ዘይተፃሓፈ ብኣካል ተሰርሐ ብፅሑፍ ዘይሰፈረ ታሪክ ዘለና ኢና። እዚ ካብ ኮንና ግን ኣብ ሶሻል ሜድያ ሓባል በልያ ከይትቅድመኪ፣ ሓባል በልያ ከይትቅድመኪ ይመፅእ ኣሎ። ስለምንታይ? እንታይ ትፀገም? ንርድኦ ከለና ዲና? ኣነ ልዕል ቢለ ንደሽካ ከጥቅዖ እንድሕር ዝወፍር ኮይነ ከመይ ገይረ ንደሽካ ብፃየ ክብሎ ኣነ? ኣነ ሰለስተ ፌስቡክ ተጠቂመ፣ ክልተ ፌስቡክ ተጠቂመ፣ በቲ ሓደ ደሽካ ጅግና ክብሎ ፀንሕ፣ በቲ ሓደ ከዓ ሓሳብ መደናገሪ ከርእየካ እያ ትብሎ ከዓ ገፅካ ሓቢኻ። ብሃገራውነት ተባሂልካ ከዓ ሃገር ተወቂጥካ ከዓ ከይደቀስካ ትሓድር። እሱ ድዩ እቲ ሃገራውነት? ሄኖግ ሄኖግ እየ። ይሕፀር፣ ይንዋሕ፣ ይፀልም፣ ይቕያሕ ሄኖግ እዩ። ኣብ ውሽጠይ ሄኖግ እየ። ካልእ ግን እንታይ እያ ትገብር? በቲ ሓደ ትንእድ፣ ሓደ ኣሎ፣ ክልተ ኣሎ ክንብል ኣይንኽእል ኢና። ብዙሓት እዮም እቶም ከምዚ ዘለዉ። ስም ቀይርካ ነቲ ሓደ ተጥቅዖ፣ ስም ቀይርካ ነቲ ሓንቲ ተጥቅዓ። እንታይ እዩ እቲ ትርጉሙ ኸዚ? ሶሻል ሜድያ መሳዕስዒ ድዩ? ሶሻል ሜድያ መሕመሚ ድዩ? መሕመይ ድዩ? ሶሻል ሜድያ መሕለፊ ግዜ ድዩ? ክትጥቀሙሉ እንድሕር ደሊኹም ቡንኩም እንዳቆለኹም ናይ ገዛእ ርእስኹም ሶሻል ሜድያ ክትከፍቱ መሰል ኣለኩም። ክትዘናግዑ እንተደሊኹም ብመንነት ኤርትራዊ ግን ምሽክዕላል ትርጉም ኣለዎ ድዩ? ብባህሊ ኤርትራ ምሽክዕላል ግን ትርጉም ኣለዎ ድዩ? ብታሪክ ኤርትራ ምሽክዕላል ግን ትርጉም ኣለዎ ድዩ? ኣነ ኩሉ ግዜስ እንታይ ይብል? ካብ ኣቦታትና ዝወረስናዮ፣ ካብ ጸላኢኻ ኣይኮንካን ትጥንቀቕ፣ ካብ ፈታዊኻ ኢኻ። ካብ ጸላኢኻ ከዓ ፈሪሐ ኣይፈልጥን እየ። እዞም ዳውን ዳውን ኢልና ንጸርፎም ኣኽላባት ንብሎም፣ ኣስናን ዘይብሎም ኣኽላባት ንብሎም፣ ካብኦም ሓንቲ መዓልቲ ፈሪሐዮም ኣይፈልጥን እየ፣ ብዙሕ ከዓ ጸሊአዮም ኣይፈልጥን እየ። ምኽንያቱ እሳቶም ምናልባት እዚ ዘሎ መንግስቲ ቅጫ ብልዕ ኸውን፣ እቲ ድመፅእ ዘሎ መንግስቲ እሳቶም ድምነይዎ ዘሎ ምናልባት ብድቅሶም መዓር ዘብልዕ ኸውን። እሱ እቲ ሓሳብ ናቶም እዩ። ሃገር ተኸዲና ግን ሃገር ክትዕኑ ከይደቀሰት ትሓድር ትውዕል ጸልማት ተኸዲና ዳ እንታይ ኢኻ ክትብላ ትኽእል? ሃገራዊ ንሃገራዊ ከጥቅዕ እንድሕር ወፊሩ ወያነ በልፀና ኣነ ካብዞም ከምኡ ትገብሩ ዘለኹም ትገብራ ዘለኹም። እንታይ ትጸገምኩም ግን ኣብ ነንሕድሕድና ዘይንከባበር? ንፍቕሪ ገንዘብ ትኸፍለሉ ዲኻ? ፍቕሪ እኮ ጥዑም፣ ሕውነት ጥዑም እኮ እዩ። ሃገራውነት ከዓ ምትሕልላይ ስለ ዝኾነ ጥዑም እኮ እዩ። ጥዑም ገዲፍካስ ኣብ ካልእ ዘይትኸይድ ዘለኻ ወይ ኣብ ካልእ ትጸድፍ ዘለኻስ እንታይ ጸገምካ? እንታይ ጸገምኪ? እታ ቀንዲ ጸገም ኮይና ዘላ ግን ትሕተ ሃገራውነት እያ። ትሕተ ሃገራውነት ካበይ ድመጽእ እዩ? ትሕተ ሃገራውነት መግዛእቲ ደምጾ እዩ። ንሄኖግ ሰብኣይ ይገብርዎ፣ ንሚሉ ከዓ ሓንቲ ዘይትረብሕ ወይ ዘይረብሕ ይገብርዎ። ምኽንያቱ ነቲ ሓደ ከተርብሖ ኣለካ፣ ነቲ ሓደ ከዓ ታሕቲ ክትገብሮ ኣለካ፣ ነቲ ሓደ ጎብለል ክትገብሮ ኣለካ፣ ነቲ ሓደ ከዓ ታሕቲ ክትገብሮ ዘለካ። ዕሱባት ኣኽላባት ግን እንታይ እዩ ኮይኑ ዘሎ ሕጂ? ትሕተ ሃገራውነት። ብድሕሪት ኮንካ ከዓ መጋረጃ ምልኣኽ ኣሎ። መጋበርያ ናይ ደቂ ሰባት ምዃን ኣሎ። ኮነሬል በሎ፣ ሼኽ በሎ፣ ቀሺ በሎ፣ እቶም ዝልእኹ ዘለዉ ለባማት ክመስሉ፣ እቶም መጋበርያ ናቶም ትኾኑን ትኾናን ዘለኽን ግን እንታይ ይጸገምኩም? እንታይ ኸ መሃያኹም? እታ ርኽሰት ትዛረብ ዘላ መልሓስኩም፣ እተን ርኹሳት ኣእዳውኩም ሕማቕ ነገር ዝጽሕፋን ሕማቕ ነገር ዝለኣኻን ዘለዋ ኸ ንዓኹም ድየን ዝጠቕማስ ንዕኦም? ንዓኹም ድየን ዘኽብራ ኸ ንዓኹም ንዕአን ነተን ዝልእኻ ዘለዋ? ዓሻ ትም ተበለ ለባም ይመስል ዝብሎ ምስል ኣሎ ኣቦታትና። እቶም ኣብ ድብያ ዘለዉ ኣብቲ ድፋዕ ኩናት ቀሊል እዩ ዝመስሎም። ምኽንያቱ መከላኸሊ ኣለዎም። እቲ ኣጋር ሰራዊት ወይ ስልያ ሃንደሳ ዝኸይድ ዘሎ ግን ቁሉዕ እዩ ንመስዋእቲ። እቲ ድፋዕ ዝሓዘ እንታይ ከይከውን? እቶም ድፋዕ ሒዞም ዘለዉ ኣነ ኮነሬል በል፣ ኣነ ተጋዳላይ በል፣ ኣነ ጳጳስ በል፣ ኣነ ሃገራዊ እየ በል፣ እሱ ይኮነን ትሕቶ። ሃገራውነት ብመልሓስ ኣይኮነን፣ ከም ዝወዲ በርሀ ዝበሎ። ሃገራውነት ብተግባር እዩ። ሄኖክ ብዛዕባ ሃገር ዓንገረር እንድሕር ኢለ ኣርተፊሻል ተኸይዱ እንድሕር ኮይኑ ውሽጠይ ትርጉም ዘለዎ ነገር ኣይኮነን። እቲ ሕቶ ሃገራውነት ሳዕቤኑ ደምፅዎ ግን ጓልኩም ወድኹም ኣብ ከምኡ ትዋፈሩ ዘለኹም እንታይ ጸጊምኩም? ኣነ ምሁር እየ፣ ኣነ ምህርቲ እየ፣ ኣነ በሊሕ እየ፣ ኣነ በላሕቲ። ዓሻ ሰብ ጥራይ ልዕሊኡ በላሕቲ ከም ዘሎ ዘይፈልጥ። ዓሻ ሰብ ጥራይ ልዕሊኡ ምሁር ከም ዘሎ ዘይፈልጥ። መንነት ኤርትራ ማዕረ እዩ ከም ስኒ ኣድጊ። ንማንም ኤርትራዊ ሓለፋ ይብፅሖን እዩ። ማንም ኤርትራዊ ከዓ ሓደ ዓይነት ዋጋ ይከፊልሉ። ትሕቲ ሃገራውነት ግን እንታይ የምፅእ እንተትፈልጡ ነርኩም፣ ቅድም ንስኻትኩም መምሃራን ምኾንኩም። ትሕቲ ሃገራውነት እንታይ ይሳዕቤኑ? ኣብ ሲርያ ከይድኩም ረኣይዎ። ትሕቲ ሃገራውነት ብዓልየት እዮም ዝቃተሉ ዘለዉ። ትሕቲ ሃገራውነት እንታይ ይሳዕቤኑ? ኣብ የመን ኪዱ። ትሕቲ ሃገራውነት እዩ። ትሕቲ ሃገራውነት ኣብ ሊብያ ኪዱ። እንታይ የፅንቶም ኣሎ እዞም ሰባት፣ ህዝባ፣ ኣህዛብ እዚኦም? ትሕቲ ሃገራውነት እዩ። ትሕቲ ሃገራውነት ኣብ ኢትዮጵያ እንታይ ኣካይዳ ኣሎ? ኦሮሞ ዘይሰብ ምግባር እዩ። ንትግራዋይ ንጉስ ምግባር እዩ። ኣብቲ ቀደም ዘመን ከ እንታይ ነይሩ? ንትግራዋይ ሃመማ ምቁፃር፣ ንኦሮሞ ነምሓራይ ከዓ ንጉስ ምግባር ነይሩ። ስቲል ሕጂ ኻ ጭፍራ ወያነ ከዓ ነዚ ሰርሓሉ ኣሎ። ሰላም ረኺቦም፣ ተኸባቢሮም፣ ምዕባለ ኣምፅኦም፣ ዘላቂ ሰላም ከ ሃኒፆም? የለን። እቶም ኣብ ትሕቲ ሃገራውነት በቂሉ ዘሎ ኣብ ርእስኹም ሕፀብዎ። ኣብ ትሕቲ ሃገራውነት በቂሉ ዘሎ ርእስኽን ሕፀብኦ። ምናልባት እተን ደቂ ኣንስትዮ ወይ ደቂ ተባዕትዮ ክብል ኣይደልን እየን። ብምሉእ እቲ ሓፈሻዊ ትሕቲ ሃገራውነት ዘሎ ግን ጥንቁቕ ክትከውን ኣለካ። ንስሌኻ ኢልካ ኢኻ ትሕቲ ሃገራውነት ተወግዶ። ሄኖክ ካብ ማንም ሰብ ብሉፅ ኣይኮንኩን። ካብ ማንም ሰብ ከዓ ድሓምቕ ዓፅምን ደምን የብለይ። ዓፅመይ ፅሩይ፣ ደመይ ፅሩይ፣ ኤርትራዊ ስለ ዝኾንኩ እየ። ኤርትራዊ እንድሕር ኮይኑስ ንምንታይ ኣብ ውሽጡ ደም ኣለዎ ዝርግራግ? ዓፅሚ ረሳሕ ኣለዎ? የለን። ገለገሊኦም ከምዚ ፀላእትና ዝብልዎ ሄኖክ፣ ወዲ ተንቤን፣ ወዲ ኣኽሱም፣ ወዲ ዓድዋ፣ ወዲ ትግራይ እበሉ እስኪ ሰሙ ኪዱ። ሄኖክ ግን ኣነ ልዕለይ ንነፍሰይ ድፈልጣ የለ፣ ልዕለይ ንመንነተይ ደኽብራ የለ፣ ልዕለይ ከዓ ኣነ ኤርትራዊ ኣሎ ኣይብልን፣ ልዕሊ ኤርትራዊ ግን ኣይኮንኩን ኣነ። ልዕለይ ኤርትራዊ ኣሎ ዝብለኒ ሰብ ተኮይኑ ግን ኢላ ወዲ ማሕበር ለማኖ ትግራይ ክኸውን ኣለዎ። ኢላ ወዲ ደደቢት ክኸውን ኣለዎ። ልዕለይ ኤርትራዊ ክኸውን ዝፍትን እንተሎ። ኤርትራውነተይ ግን ኣነ ብመልሓሰይ ዘይኮንኩ በቲ መበቆል ኣቦታተይ ኣነ ኤርትራዊ እየ ድብል። ኤርትራዊ እየ ክብል ተኮይነ ከዓ ብስርሐይን ብግብረይን ደኣ እምበር ብመልሓሰይ ኣይኮንኩ። ታሪኽን ባህልን ህዝቢ ኤርትራ እንድሕር ኣነ ክዕቅብ ኮይነ ከዓ ብልበይ እየ ኤርትራዊ ኣነ ኢለ ክኣምነሉ ደለኒ። ዋላ ተቃዋሚ ኢለኩም እየ ቅድሚ ዓመት እዛረበሉ ነይረ። ዋላ ተቃዋሚ ኣነ መሕደሪ እንድሕር ስኢነ ኣነ ኣብኡ እየ ከይደ ድሓድር ኢለኩም። ክዛረበኒ እውን ዓቕሚ የብሉን። ኣነ ከዓ ይዛረበኒ ሓወይ እዩ። ኤርትራዊ ግን ክኸውን ኣለዎ። ብስም ኤርትራ ድሽቅጥ ወዲ ማሕበር ለማኖ ትግራይ ተሎ ግን ታኒካ ማይ ኣይሰትን እየ ገዝኡ ከይደ ምሽ ምስኡ ክሓድር ኣነ። እንታይ ከም ዝገብረኒ ስለ ዝፈልጥ ኣቐዲመ እየ ድፈልጥ ኣነ። እንተሓመቐ፣ እንተሓመቐ እንታይ ይገብር? ድዲት ኣስቲ ክቐትለኒ ክእል ትግራዋይ። ሓወይ ግን ዳውን ይበል ኣይበል ትበል ኣይትበል ሓወይ እዩ። ሕውነትካ እንታይ እዩ? ኣዴኻ 9 ወይ 10 ትወልደልካ። ባዕልኻ ተጥሪ ሕውነት ግን እንታይ እዩ? 6 ሚልዮን ኣሕዋት ኣለና። እዚ 6 ሚልዮን ግን ካብ ስርያ ኣይኮነን ተገዚኡ፣ ካብ የመን ኣይኮነን ተገዚኡ። ሓያል ግዜ ወሲዱ፣ ሓያል ኣራእስ ተኸፊልዎ፣ ሓያል ሃገራዊ ንቕሓት ንኽተምፅእ እንድሕር ኮንካ ከዓ ክንደይ ኣራእስ እዩ ተኸፊልዎ፣ ክንደይ ደምካ እዩ ተኸፊልዎ። ሰላም እኮ ስቕ ኢሉ ይመፅእኒ ብፀሎት ጥራሕ። ሰላም ክተውሕስ እንድሕር ኮንካ ኣብ ሓንቲ ሃገር ኩሉ ግዜ ኣሎ ከምዚ ተፃባኢ እንተሎ ማለት እዩ። ተፃባኢ ስለ ዘሎ፣ ከዳዕ ከዓ ስለ ዘሎ፣ ጠላም ከዓ ስለ ዘሎ፣ ጠላምን ከዳዕን ከሎ ኩሉ ግዜ ከምዚ ዘራጊ ማይ እንከሎ ፅሩይ ማይ ነይስተ ድበሃል ኣሎ። ንግሆ ወሪድካ ላም ትኾን ጤል ትኾን ድሕር ዘሪጋቶ ፅሩይ ማይ ይስተን እዩ። ዘራጊ ሰላም ከም ዘሎ ከዓ ክንኣምን ኣለና። ሰብ ተቃዋሚ፣ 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 ዓይነት እዮም እቶም ተቃወምቲ። ዳውን፣ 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 እሶም ንዓና ዕጥቅና እዮም። ከይንድቅስ ኩሉ ግዜ ኣነ ይምስሎም እዩ። ብድሙን ከልብን እየ ድምስሎም። ከልቢ እንታይ ይገብር? ውሕ ብል፣ ጸላኢ መጺእካ ኣሎ ተዳሎ እዩ ድብል። ድሙ ኸዓ ጸላኢ መጺእካ ኣሎ ኛው ትብል። ከመይ ገይረ ጸልኦም ነዚ ከልበይ ንድመይን ኣነ? እዞም ተቃወምቲ ንብሎም ልክዕ ከምኡ እዮም። ኣነ ብኸምኡ እየ ድምስሎም ካብ ቀደመይ። ጠቐምትና ኸ እዮም። ከምኡ እንተዘይከውን ዝሓያል ሃገራዊ ንቕሓትን ውዳቤታትን ዕጥቅታትን ከ ኣይምገበርናን። ሽጉርቲ በሊዓ ትድቅስ ምደቀሰት፣ ፉል በሊዓ ትድቅስ ምደቀሰት። እሶም ኣይኮኑን ግን እቶም ጸላእቲ ናትና። ንዓና ዝመስሉ ኣብ ውሽጥና ኣትዮም ትሕቲ ሃገራውነት ዝዕጥቆም፣ ትሕቲ ሃገራውነት ዝስንቆም እዮም ሸጊሮምና ዘለዉ። ነዚኦም ግን እንታይ ንግበሮም? እዚኦም ብሓያል ሃገራዊ ንቕሓት ኢና ክንገጥሞም ዘለና። ከይተሓለልና ክነረድኦም ከ ኣለና። ኣነ ሃገራዊ እየ ኢልካ ኣብዚ ክትውቀጥ ትኽእል ኢኻ ባንዴራ፣ ሃገራዊ እየ ኢልካ ካርታ ኤርትራ ኣብዚ ክትገብር ትኽእል ኢኻ፣ ሃገራዊ እየ ኢልካ ስካፍ ክትገብር ትኽእል ኢኻ። እሱ ኣይኮነን ግን መምዘኒኻ ቅድም ሓያል ሃገራዊ ንቕሓት ትውንን ዲኻ? ኣነ ንስኻን ሓደ መንነት ከም ዘለና ትኣምን ዲኻ? ነዛ መንነት እዚኣ ጸላም ዓይንና ምዃና ትኣምን ዲኻ? ወሓንቲ ትብጽሓና እንተኾይና ናይ ሓባር ከነገልግል ኣለና ዲና? እንድሕር ዘይነገልግል ኮይና ክነገልግል ከም ዘለና እዩ። እንድሕር ዘይንፋቐር ኮይና ክንፋቐር ከም ዘለና እዩ። እቶም ኣስማት እናቐያየርኩም ትኣትዉ ኣብዚ ፌስቡክ በላሕቲ ከይመስለኩም። ካባኹም ዝሓምቕ ሓንጎል ዝውንን ሰብ የለን። ካባኽን ዝሓምቕ ሓንጎል ዝውንና ሰባት የለኽንን። ኣስማት እንዳቀየርክን ትኣትዋ፣ ኣስማት እንዳቀየርኩም ትኣትዉ። ዋላ ነቶም ሃገራውያን ኢልኩም ትምክሑ እየ ዝብለኩም ዘለኹ። እቶም ትለኣኹን ትዕሰቡን ከማን ልክዕ ከምኡ። መጋበርያ ኮፍ ኢሎም ብድሕሪት ክንዳኹም ዘይኮኑ ትልእኹኹም ዝልእኻኽን ከ ኣሎ። ካባኹም ዝሓምቕ ድየ ኣሎ ከሎስ ንስኻትኩም ንፍዕቲ ትቆርፅዋ ንነብስኹም። ናቲ ሕማቕ ብምንታይ ሕማቕ? ብስራሕ ኣይኮነን፣ ብገንዘብ ኣይኮነን። ንሃገራውነትካ ዘይምዕቃብ ሕምቀት እዩ። ትሕቲ ሃገራውነት ዘይምውጋድ ሕምቀት እዩ። ሕምቀት እዩ፣ ድኽመት። ኣነ በፍንጫይ ዘይበደለኒ ብግራት እንዳቦይ ርስቲ እንዳቦይ ዘይመፀኒ ሰብ ኣይቅየሞን እየ። ካብ ቀደም ናተይ ጭርሖ እዩ። ብሃገረይ ጸላም ዓይነይ ተመፂኒ ኸ እንታይ ክገብሮ ኣለኒ? ኣነ እወ እዛ ሃገር እዚኣ ሃገረ ሰማእታት ሃገረ ሃዋርያ እያ። ብኻልእኻ ዕለኒ፣ ብኻልእኻ ጽላኣኒ፣ በዚኣ ግን ኣይትምጻኒ ክብሎ መሰል ኣለኒ። ኣነ ክኸብር ስለ ዘለኒ። ሃገር ዘይክብር እንድሕር ኣሎ ሰብ ንርእሱ ኣይከብርን እዩ። ሃገር ዝሸይጥ ኣቦኡን ኣዲኡን ዝሸይጥ እዩ። ኣቦን ኣደን ዘይብሉ ሰብ ክኸብር የለን። ኣቦን ኣዲኡን እኳ ብሓደጋ ዋላ እንተሞይቶም ታሪክ ናይ ኣቦኡ ክረክብ ኣለዎም። በቦኡ ክኾርዕ ተኮይኑ ታሪክ ናይ ኣዲኡ ክረክብ ኣለዎ። ወለዶ እንዳ ኣዲኡ ክኾርዕ ተኮይኑ ሃገር ክተፍቅር ከለኻ ንጽድቂ ኢልካ ኣይተፍቅርን ኢኻን። ንስኻ ክትከብር፣ ልእላውነትካ ክኽበር፣ መሰልካ ክኽበር ስለ ትደሊ ኢኻ ሃገር ዋጋ ትኸፍለላ፣ ተኽብራ። ነታ ዋጋ ዝተኸፍለላ ከዓ ገና ኣራእስ ትኸፍለላ፣ ህይወት ትኸፍለላ። ንዓኻ ክትከብር ኢልካ ኢኻ ግን፣ ንዓኻ ክጥዕመካ ኢልካ ኢኻ። እዚ ኣብዚ ኮፍ ኢልና ንሓድሮ፣ ኮፍ ኢልና ንውዕሎ ንምንታይ? ንዓና ክጥዕመና ኢና። ንዓና ክጥዕመና። ምኽንያቱ ንሕና ከም ሃገር እንተዘየሊና ክንከብር ኣይንኽእል ኢና ኣብ ዓለም። ቀያሕቲ ህንዳውያን ካብ ኣሜሪካ ጸኒቶም እንታይ ረኺቦም ድዮም? እዞም ዚንጋሪ ሓፀርቲ ገዛ ገዛ ዝልምኑ እንታይ ረኺቦም ድዮም? ንልእላውነቶም ዋጋ ከፊሎምላ እንተትኾኑ፣ ንልእላውነቶም ከይትትንከፍ ከዓ ዋጋ ክኸፍሉላ ድልዋት ነይሮም እንተትኾኑ ምሃለዉ ብዓለም። እንታይ የቃትለና ኣሎ እዞም በዓል ሲርያ? እንታይ የቃትለና ኣሎ በዓል የመን? ዋናታቶ ካልእ እኳ እዮም ሕጂ። እቶም ለባማት ብድሕሪት ኮይኖም የቃትልዎ ሓው ንሓው። ሓው ንሓው የቃትሉ። ምስ ተቃተሉ ከዓ ድሓር እንታይ ገብሩ? ደቀባት ባዕላቶም ይኾኑ፣ ከም ናይ ጸዓዱ ህንዳውያን ባዕላቶም ሒዝዎ እቲ መሬት። ግራት እንተዘሪእኻያ ኣዕዋፍ ከይበልዓ እንተዘይሓሊኻ ምህርቲ ናታ ኣይትረክብን ኢኻ። መፍለስ ከይበልዓ እንተዘይሓሊኻ ምህርቲ ናታ ኣይትረክብን ኢኻ። ሃገርካ ንዓ ክበልዕ ዝመጽእ፣ ንዓ ክጎድእ ዝመጽእ እንተዘይተኸላኸልካላ ከም ሃገር ክትህሉ ይትኽእል ኢኻ። ሓረስታይ ጠምዩ ኣሎ፣ ንሕና ኸ ዓኒና ኣለና። ኣብ ዲያስፖራ ስለ ዘለኹ ሃገር ኣየድልየኒ ማለት ኣይኮነን። ሃገረይ ኣነ ሃገረይ ንዓይ ደኽብረኒ። እንጌራ ክበልዕ ክእል ኣብዚ፣ ጽቡቅ ክዳን ክኽደን ይኽእል። ውሽጠይ ግን ኣነ ንዓይ ደኽብረኒ፣ እቲ ብላድ ናተይ ኤርትራዊ ምዃነይ ክኣምን ጥራይ ደለኒ። እሱ ኸ ንዓይ መንነተይ መግለጺ እየ። ኣረይ ትኹን፣ ኣርዓዶም ይኹን፣ ዋላ ማመት ትኹን ዋላ ደሬና ትኹን፣ እንቲ ክብረታት ናትና ንምንታይ ኢና ንሕና ኤርትራ ኤርትራ ንብል? ብሉፃት ተኸፊሎምላ ንስሌና ኢሎም፣ ብሉፃት ዝኸፈሉላ ሃገር ከዓ ንስሌ ደቅና ኢልና ከዓ ንሕና ክንከላኸለላ መሰልና እዩ። ኣብ ነንሕድሕድና ንጠቃቃዕ ዘለና ከ እንታይ ኢና? እቶም ዘይፈልጡ ፈላጣት ኢና ድብል ፀገም እዩ። ትፈልጥ እንድሕር ኮንካ ትሕቲ ሃገራውነት ኣብ ሱርያ ከድካ ተምሃር። ትፈልጥ እንድሕር ኮንካ ትሕቲ ሃገራውነት ኣብ ሊብያ ከድካ ተምሃር። ምክንያቱ መለበሚ ናይ ግበርካ መለበሚ ናይ ክልኣኻ ትበሃል ኣሎ። መለበሚ ኣይኮናን፣ መለበሚ ግን ኣይከልኣናን። የመን ንኺድ፣ ኢትዮጵያ ከዓ ንስገር። እዚ እቲ ትሕቲ ሃገራውነት ሳዕቤን ናቱ። እዚ ካብ ኮነ ደኣ ንምንታይ ኻ ልዕልነት ተርኢ ኣብ ልዕሊ ኤርትራዊ? ንምንታይ ደኣ ካብ ልዕሊ ኤርትራዊ መጥቃዕቲ ተዋፍር በዚ ሶሻል ሚድያ? ሃገራዊ እየ ኢልካ ብዛዕባ ሃገር ዓንገረር ክትብል እንድሕር ውዒልካ፣ ንሃገራዊ ሓውኻ ክትቀትል እንተወፊርካ፣ እቲ ሃገራውነት ናትካ ውዱቕ እዩ። ኣብ ወርሒ ንሓደ ሰብ ክተጥቅዕ 20 30 ትዋፈር። እቶም ዝልእኹኹም ሰባት እዮም። ካብ ሓንጎሎም ዝሓምቕ ሓንጎል የለን። ካብ ኣተሓሳስቦም ዝጨኑ ኣተሓሳስባ የለን። ሓወይ ሓብተይ እንዳበልካ ቅረቦ እሞ ንዕኡ ቅተሎ። ሓወይ ሓብተይ እንዳልካ ቅተሎ እሞ ንዕኡ ከምዚ ግበሮ። ሽዑ ከምዚ ክንገብረልካ ኢና፣ ንሕና ዕዉታት ክንከውን ኢና፣ ንሕና እዞም ኣውራጃ እዚኦም ከዓ ሓያላት ክንከውን ኢና፣ ንሕና እዞም ኣውራጃ እዚኦም ከዓ ዊነር ክንከውን ኢና፣ ወነንቲ ናይዚ ሜዳ ክንከውን ኢና። እዚ እቲ ፀገም። ወናኒ ናይዚ ሜድያ ክትከውን እንድሕር ኮንካ፣ ወናኒ ኤርትራ ኮንካ ኣለኻ። ንኤርትራ ክትውንና እንድሕር ኮንካ ከዓ ዓሌትን ኣውራጃን ኣወግድ። ወገነይ ወገንካ ኣወግድ። ሓውኻ እንድሕር ኮይኑ ኣኽብሮ። ኣበይ ከተራኺብና ኢና ንቀያየም? ብኮሜንት ሰብ ትበኣስ እያ። እንታይ ገደሰካ ብኮሜንት ትበኣስ? ብኮሜንቲ ንሓደ ትንእዶ፣ ንሓደ ከዓ ትፀርፎ። መን ዕድል ሂብካ? እሱ ኤርትራዊ ኣይኮነን መለለዩ። ጌጋ እንታይ ኣሎ ፍለጦ ቅድም። ሓዊ እንድሕር ኮንካ ካብ መንጎ ክልቲኦም ከዓ ሓሲኻ ዕረቆም። ሓሲኻ ክትዓርቕ መሰል ኣለካ ብመፅሓፋት ናይ ቅዱሳን ወላ ናይ ቁርኣን። ሓሲኻ ንሓውኻ ትዓርቕ ኢኻ። ሓሲኻ ግን ንሓውኻ ክተባእስ ከይደቀስካ ትሓድር፣ ትሓድሪ፣ ትሓድሩ ኣብዚ ዘለኹም ኣብዚ ዘለና ንምንታይ? ኣዕፅምቲ ሰማዕታት ከይወግኣና ኸ ኣይንፈርሕ እንዶ? እዞም ዝተሓራረዱ ዘለዉ ብክሳዶም ኮ ዕጫ ናቶም ክበፅሓና ምዃኑ ኣይንፈልጥ እንዶ? ኣቱም ሰባት ሕሰቡ እሞ ተመራመሩ። እግዚኣብሔር እኮ ባዕሉ መፂኡ ደይኮነ ብሰብ ተምሳል እኮ እዩ ዘርእየካ። ሃገሩ ንሕድሕድ እዩ። ህዝቢ ደይከባበር እንታይ ይኸውን? ኣደዳ ናይ ፀላኢ ድኸውን። ኣደዳ ምሕራት፣ ኣደዳ ቅትለት ትኸውን። ረኣይዎም ህፃናት ናይ ሱርያ እንታይ ይኾኑ ኣለዉ? እቲ ሓደ ንሩስያ ድግፍ፣ እቲ ሓደ ከዓ ንኣሜሪካ ድግፍ። ሓው ንሓው ከዓ ክልቲኦም ይቃተሉ። ደቂ መን እዮም ዝሞቱ ዘለዉ? ደቂ ሩስያ? ደቂ ኣሜሪካ ሞቱ ኣለዉ? ኣብ የመን ክዱ ደቂ ስዑዲ ዓረብ ሞቱ ኣለዉ? ደቂ ሸዓ እዮም ዝሞቱ ዘለዉ? ደቂ ሱና እዮም ዝሞቱ ዘለዉ? ኣይኮኑን፣ ኩሎም እዮም ዝሞቱ። ኣይመስሎን እዩ ግን እቲ ሓደ ነቲ ሓደ ሓያል ኣሚኑ ነቲ ሓዊ ይኽሕዶ፣ ነቲ ሓዊ ከዓ ንዕቆ። ኣብዚ ሶሻል ሚድያ ከዓ ከምዚ ይረአ ኣሎ። ብፍላይ እቶም ሃገራውያን ትብሉ፣ እቶም ናይ ግደፎም ዞም ውሕውሕ ድብሎ ኣኽላባት ዶ ደማሙ ንብሎም፣ ኣነ ኣዝየ እየ ደኽብሮም። ውሕ እንዳበለ ተመፂካስ ተሲእ ድብለካ ደሎ። ሄኖክ፣ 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 ሚሉ፣ ሚሉ፣ ደሽኪ፣ ደሽኪ። ንደሽኪ፣ ደሽኪ እንዳበልካ ግን ኣብ ተሽክል ኣይትእትወን ኢኻ። ንደሽኪ ሓዉ እንተኾንካ ግን ኣኽብሮ። ዝኾነ ሽግር ክመፅእ እንድሕር ሰሚዕካ ከዓ ተጠንቀቕ ኢልካ ሓበሬታ ሃቦ። ካብ ፀላኢ ዝመፅእ ዋርድያ ናይ ሓውኻ ኩን፣ ዋርድያ ናይ ሓብትኻ ኩን። ስራሕ እንተስኢንካ መፅሓፍ ኣንብብ። ስራሕ እንተስኢንኪ መፅሓፍ ኣንብቢ። ወይ ኣዝማልቶ ኣፃብዕቲ ክልኸይ፣ ወይ ከዓ ንስኻ ከዓ እንዳቐምቀማ ይከድካ ፀጉርኻ ተቐምቀም ክንብል እኮ እዚኣ ጥራሕ እታ ተሪፋ ዘላ። ኣለዉ ዋናታት ናይዚ ሜድያ ተባሂሎም ዝፍለጡ ወይ ዝፍለጣ ዋናታት ኢና ኢሎም ዝዕልሉ፣ ነዚ ሜድያ ከዓ ክዕንዉ ከይሓደቀሱ ዝሓድሩ። ካበይ ተላኢኩም፣ መዓስ ተላኢኩም፣ እንታይ ትገብሩ፣ እንታይ ትገብራ ግን እዚ ፍሉጥ ነገር ኣሎ። እንታይ እዩ እዚ ግን እንተኢልካ፣ ብውልቂ ኣነ እንድሕር ሰብ ደይበደልክዎ፣ ብውልቂ እንድሕር ኣነ ሰብ ደይበደለኒ፣ ንዕኡ ከጥቅዕ እንድሕር ድኸይድ ኣልየ እንታይ እዩ? ትሕቲ ሃገራውነት እዩ። ትሕቲ ሃገራውነት እዩ። ዋላ ነዚ ሜድያስ እንታይ ይብልዎ? ናይ ሸፋቱ ሜድያ ድብልዎ ኣሎ ነዚ ሜድያ ናትና። ናይ ሸፋቱ። መሕብኢ ሸፋቱ ብልዎ። መን ኣብ ልዕሊ መን? እስኪ ንሕሰብ ንመራመር። ጸዓዱ እኳ ድይብለውን ጠፈር፣ ንሕና ኸ ኣብ መሬት እጃምና ኣይንገብር? እጃምና ግን ንግበር። ኣብ ነንሕድሕድና ንከባበር፣ ኣብ ነንሕድና ንፋቐር፣ ኣብ ነንሕድሕድና ኸ ሓደ ኣካል ንኹን። ደቂ ሓደ ልቢ እንድሕር ኮይኑ፣ እቲ ሓደ ኩሊት፣ እቲ ሓደ ሳምቦ ኣይኮነን። ሓንቲ ዓይነት ርግታ ልቢ ክህልወና ኣሎ። ሓንቲ ዓይነት ስነ ሓሳብ ክህልወና ኣሎ። ሓንቲ ዓይነት ፍቕሪ ክህልወና ኣሎ። ሶሻል ሜድያ ብናጻ ተፈቒድልና ኣሎ። ብናጻ ኸዓ ንሕና ፍቕሪ ብናጻ እዩ ዝግዛእ፣ ንግዛኣሉ ፍቕሪ። ነንሕድሕድና ንከባበር። ነንሕድሕድና ክንከባበር ኣለና። ነቦኻ ነዴኻ ትሰግደሉ ኢኻ። ንዓብ ሓውኻ እውን ሓብትኻ እውን ትሰግደሉ ኢኻ። ምኽንያቱ ንምንታይ ኢኻ ከምኡ ትገብር? ከምኡ እዩ ኣፈጣጥራ ባህልና። ኣቦኻ እንተበዲልካ፣ ኣዴኻ እንተበዲላትካ፣ ነዴኻ ኣይኮንካን ትበኣሳ። እቕረ በልለይ ኢኻ ትብላ፣ ዋላ በደለኛ ምዃና እናፈለጠት። እናፈለጥካ ከምኡ እዩ። ኣንተ ኣዴኻ ከይትሃርመካ ዘይኮንስ ከይትረግመካ፣ ኣቦኻ እውን ከይረግመካ። ኣነ ኣብ ዓለም ሓያል እየ ድብል ኣብ ልዕሊ ፈጣሪ ሓያል ከም ዘየለ ደይኣምን ሰብ እዩ። ኣብ ልዕሊ ኣቦይ ኣነ ሓያል እየ፣ ኣብ ልዕሊ ኣደይ ሓያል እየ ክበሃል ድዩ? ኣይበሃልን። ዓሻ ሰብ ጥራይ ከምኡ ድብል። ኣብ ልዕሊ ኤርትራዊ ኤርትራዊ መንነት ኣለን ድብል ሰብ ከ ዓሻ ሰብ ጥራይ እዩ። ኣነ ንኤርትራ ሓለፋ እየ ከፊለላ፣ ሓለፋ እየ ወኒነላ ድብል ሰብ ተኮይኑ ከ ዓሻ ጥራይ እዩ። ነቶም ዝተኸፍሉ ግን ናይ ሓባርና ምዃኑ ዝኣምን ሰብ ለባም ሰብ እዩ። ኣሕዋት ንፋቐር ምባል ጌጋ ኣይኮነን። ኣሕዋት ንከባበር ምባል ጌጋ ኣይኮነን። ሕድሕድ ንተሓጋገዝ ጌጋ ኣይኮነን። ስለዚ ኩላህና መደብና መደብ ደቂ ሓደ ልቢ እንታይ ኢና ክንገብር ዘለና? ሄኖክ ብፁእ ሰብ ኣይኮነን። ሄኖክ ኣብ መዓልቲ 3 ሚልዮን ጌጋ ኣጋገ። ንሄኖክ ግን መን እዩ ተጋጊኻ ድብሎ? እቶም ንዓይ ድፈትውኒ እዮም ተጋጊኻ ድብሎ። ሄኖክ ጅግና፣ ሄኖክ ከምዚ ኣነ ይፈቱን ኢኹም። ጅግና ኢለኩም እየ ድሕሪ ሕጂ፣ ቅድሚ ሕጂ እውን ኣብ ግንባር ቡሬ ኣሎ ህይወት ድኸፍል፣ ኣብ ግንባር ባድመ ኣሎ ህይወት ድኸፍል። እሶም እዮም እቶም ጀጋኑ ዝበሃሉ። ንሕና እንታይ ኢና ሃገራውያን ንበሃል? ሃገር ንዕኦም ግን እሳቶም ዝኸፍሉላ ዘለዉ ግን ፅንፂ ዓይኒ ከየንፍረልና በዚ ንሪኦ ዘለና ሶሻል ሜድያ ክንከላኸለሎም ከ ሓላፍነትና እዩ፣ ግቡእና እዩ። ምርጫና ዘይኮነ ግን ዕጫና እዩ። ዓለም ኣብ ልዕሌና ክሳዕ ቀይና እናተሓሳስባ ዘለዋ፣ ንሕና ኸ ንዓለም በሶሻል ሜድያ ክንቃወም ኣለና፣ መሰል ኣለና። ይስምዕዎ ኣይስምዕዎ፣ ይግበርዎ ኣይግበርዎ፣ ንዓና ክጥቅዕ ዝመፅእ ሜድያ ግን ንሕና ጠጠው ኣይንብል። ኢዳውና ጣሚርና ንንግዲ ኢልና እኮና ኣይኮናን ሶሻል ሜድያ ንኸፍት፣ ንቢዝነስ ኢልና ኣይኮናን ግን ሶሻል ሜድያ ንኸፍት። ሶሻል ሜድያ ናይ ገዛ ርእሱ ሕጊ ኣለዎ። ሕግታቱ ዝጥቀመሉ ሰብ ጥራይ ግን ኣብ ግብሪ ደውዕሎ። ዕላማታት እንተለዎ ዕላማታቱ ክፈልጥ ኣለዎ። ዕላማታት ናትካ እንድሕር ዘይትፈልጥ ኮንካ ንቢዝነስካ ኢልካ ሸው ክትከፍት ትኽእል ኢኻ። ሸውካ ከፊትካ ከዓ ላይክ ዩቲብ ክትኣሪ ትኽእል ኢኻ። ካብ መን ኢኻ ግን ትኣሪ? ሰባት ዝረሃፅሉ ዲኻ ትኣሪ? ወይ ሰባት ዝተዛረብዎ ኣነ ናይ መለስ ድምፂ ክሸይጥ ዓቕሚ ፍቓድ ኣለኒ? የብለይን። ናይ ደበሳይ ድምፂ ክሸይጥ ዓቕሚ ኣነ መሰል ኣለኒ? የብለይን። ንደበሳይ ድምፁ ክሸይጥ ኣነ መሰል የብለይን። ደበሳይ ድገጠሞ ደርፊ ከማን ክሸይጥ መሰል የብለይን። መሰልካ ካብ ዘይኮነ ኣብ ህዝብኻ ዘለካ ኣረኣያ መሰረታዊ ዕላማታት ናትካ ንፁር ክኸውን ኣለዎ። ንፁር ራእይ እንተዘይብሉ ሰብ ኣብ ድበፅሖ ነገር የብሉ። መሰረት ዘይብሉ ገዛን ሱር ዘይብላ ገረብን የለዋን፣ ህይወት የብለንን ክልቲአን። መሰረታዊ ዕላማታትካ ከዓ ንፁር ክኸውን ኣለዎ። ኣብ መሰረታዊ ዕላማታት ከዓ ብዛዕባ ሃገርን ህዝብን እንድሕር ትዛረብ ኮንካ ንህዝብን ሃገርን ክተኽብሮ እዩ ዘለካ። ንህዝቢ ክትሰግደሉ ኣለካ። ንህዝቢ ኣይትነግደሉን ኢኻን። ንህዝቢ ብመልሓስካ ኣይትቕሽሾን ኢኻን። በቲ ተዋሂብካ ዘሎ መልሓስ ግን ህዝቢ ግን ህሉው ኩነታት ሓበሬታ ተመሓላልፍ። ህዝብና ከይጋገ ከዓ እዝን እዝን ንግበር ትብል። ካብኡ ሓለፈ ተረፈ ሶሻል ሜድያ ብናትካ ሸው ኣይኮንካን ትጥቀመሉ። ሸው ናትካ ባድላ ተኸደን፣ ካራባታ ተኸደን፣ ደራሲ ኹን፣ ገጣሚ ኹን፣ ጋዜጠኛ ኹን፣ ጳጳስ ኩን፣ ኮነሬል ኩን ናትካ ኣለካ። ናይ ህዝቢ ግን ናይ ህዝቢ። እቲ ክብርታት ከዓ ንስኻ እንድሕር ትፈልጦ ኮንካ ኣብዚ ክብርታትካ ክትዕቅቦ ትኽእል። ኣብዚ እቲ ክብርታትካ ክትፈልጦ ዘለካ። ስለዚ ንሕና ደብል ታሪክ ኣለና፣ ንሕና ደብል ባህሊ ኣለና፣ ንሕና ደብል ሃይማኖት ኣለና። ኣብ ሶሻል ሜድያ ግን ንሕና ኣይንብልን ኢና ዘለና። ባህርያዊ እኳ እንተኾነ ከምዚ በዓል ብፃይና ቴድሮስ ክገልፆ ዝኾነ ባህርያዊ እኳ ኹን፣ ባህርያዊ ሳብ ባይታ ከማን ክትደፋፋእ ግባእካ እምበር ኣብ ሶሻል ሜድያ፣ ሶሻል ሜድያ ከመይ ጌርካ ትበኣስ? ኣብ ኣሜሪካ ዘሎ ካናዳ ዘሎ ከመይ ገይረ በኣስ ኣነ? እኳ ደኣ ሓወይ ኢለ ክኸስቦ ኣለኒ። መሕደሪ ረክብ፣ ብኡ ዝምድና ጥሪ፣ ኣሕዋት ንኸውን፣ ዘሎ ህልው ኩነታት ኣብ ኣሜሪካ ዝግበር ኣነ እንድሕር ኣሕዋት ኣጥርየ እንታይ ገድሽ እንዳ ኣሜሪካ ደጊሸ የብለይ። ኣሕዋት እዮም ከም ዝግበርዎ፣ ከም ዝግበርዎ ብል። ንሳቶም እውን ንዓይ ከምኡ ክብሉኒ። ኣብ ሶሻል ሜድያ ትረኽቦ ሓውኻ ሓብትኻ ሃብቲ እዩ። ንሶሻል ሜድያ ዘሎ ሓውኻ ክትቀትል ክተጥቅዕ ትኸይድ ዘለኻ ዕንወት እዩ። እቲ ትሕቲ ሃገራውነት ግን ካብ ስሩ ተማሒኹ ጓሓፍ ኣሎ። ካብ ስሩ ተማሒኹ ጓሓፍ ኣሎ። ምኽንያቱ ሱርያ ከይንኸውን፣ ሊብያ ከይንኸውን፣ የመን ከይንኸውን፣ እዛ ንሪኣ ዘለና ማሕበር ለማኖ ትግራይ ከይንኸውን፣ ዘርኢ ትግራይ ጠቕላላ ድሕሪ ሕጂ ኣይክህሉን እዩ። ንምንታይ እዩ? ባዕሎም ዝዘርእዎ እዩ። መርገም እንተዘሪእኻ መርገም እዩ ድመፀካ። ሰላም ዝዘርእ ከዓ ሰላም እዩ ድመፆ። ሰላም ንግበር ከዓ ንብል ኣለና ንሕና። ሰላም ንግበር፣ ንፋቐር፣ ንከባበር ኢና ንብል ዘለና። ምክብባርና ኣብ ሶሻል ሜድያ ብፍላይ ሓያል ክኸውን ኣሎ። ኣብ ባይታስ ብግራት ትበኣስ፣ ከምዛ ኣኽላባት ዝበኣሱ ብምንታይ ድዮም? ብዓፅሚ ይበኣሱ፣ ብስጋ ይበኣሱ። ንሕና ግን ኣብ ሶሻል ሜድያ ናይ ስጋ ኢና ክንረኽበሉ። እቶም ትሽቅጡ ሕራይ፣ እቶም ገንዘብ ትደልዩ ሕራይ፣ እቶም ትልእኹ ካልእ ሽም ትደልዩ ትኾኑ። ሽም ክትረክብ እወ፣ ብሬን ዓጢቕካ ኣብ ግንባር ቡሬ ኺድ። ሽም ክትረክብ እወ፣ ብሬን ዓጢቕካ ታንኪ ተላትካ ኣብታ ታንክኻ ስፈር። ኣብኡ እዩ ዘሎ እቲ ሽም። ሽም የለን ኣብዚ። ዘይሰራሕካዮ ታሪክ፣ ታሪክ ክሰርሕ ኣይትኽእልን። ኣብ ሶሻል ሜድያ ኣነ ኣውነር እየ፣ ኣነ ወናኒ እየ፣ ኣነ ከዓ ዊነር እየ። ኖ። መጀመርያ ሓባራዊ እንድሕር ኣረኣእያ ኣለካ፣ ኣልሚኖ ነቲ ትሕቲ ሃገራውነት ደምስሶ። ናይ ሓባር ፍትወት ተጥሪ፣ ናይ ሓባር ስምዒት ተጥሪ፣ ናይ ሓባር ከዓ ኣሕዋት ተጥሪ። ብፍላይ ዘለኹም ዘለኽን ንግዜ ቁሩብ ዕድል ክንበኩም፣ ብፍላይ እቶም ትለኣኹን እቶም ትለኣኹን ዕድል ክንበኩም። እንተዘይኮነ ግን ካብ ህዝቢ ኤርትራ ከመልጥ ዝኽእል ዝኾነ ወዲ ኣውራጃ የለ፣ ወዲ ካልእ የለ፣ ዋላ በስማትኩም ኣብዚ ሊስታ ክንገብረኩም ኢና። ምኽንያቱ ዓስ ትብላ፣ ክር ትብላ፣ ተኣብያ ከዓ ንነብሪ ኢኻ ትባ። ግደፉ ንብለኩም፣ ኣሕዋት ንኹን፣ ንፋቐር ንብል፣ እንተ ኣቢኹም ግን ኣስማትኩም ለጢፍና ኣብ ዘለኹም እሞ ካብዚኦም ሰባት እዚኦም ተጠንቀቑ ንብል። መበሊ ምኽንያት ግን ኣለና ጭብጢ። ስለዚ ሓው ንሓው ክከባበር ደኣ እዩ ጠቕምን ምህርትን ዘለዎ እምበር፣ ሓው ንሓው እንድሕር ዘይተኸባቢሩ ከምዞም ንሪኦም ዘለና ሲርያውያን ንኸውን፣ ከምዞም ንሪኦም ዘለና ሊብያውያን ንኸውን፣ ከምዞም ንሪኦም ዘለና የመናውያን ንኸውን፣ ከምዞም ንሪኦም ዘለና ደቂ ማሕበር ለማኖ ትግራይ ንኸውን። ኣብ ከምኡ ኮይና ኣቱ ግን ጨጓር ዳንጋ ዝተኸፍላ ሃገር፣ ሞባእ ዝተኸፍላ ሃገር፣ ነቲ ሞባእ ስቕልካ ኣይትሰኽረሉን ኢኻ። ናይ ሞባእ ቀሺ ከይዱ ክሰኽረሉ ይፍቀዶን እዩ። ወይ ኣነ ከይደ ክሰኽረሉ ኣይፍቀደን እዩ። ሞባእ ሞባእ እዩ። ብስም እግዚኣብሔር ዝተዋህበ እዩ ሞባእ። ብስም ታቦት ዝተዋህበ እዩ ሞባእ። ሞባእ ናይ ሃዋርያ ዘላ ሃገር ከዓ ኣይትስዕስዓላን ኢኻን፣ በውራጃ ኣይትዛረበላን ኢኻን። ገዳይ ትብል ተለኻ ገዳይ በል፣ ዘራፍ በል፣ ከይድ ንበረኻኻ ውፃእ ጥራይ ክንብል ንደሊ። ኣብዚ ሶሻል ሜድያ ግን ኣሕዋት ንኹን፣ ንፋቐር፣ ንከባበር። እሱ ኸ እዩ ስም ሰብ ኣልዒልካ ብቴሌፎን ኣልዕል ኣቢልካ ዝገበረካ ዘይብሉ፣ ዝገበረትካ ዘይብላ፣ ዝሰራሕካያ ዘይብልካ፣ ዝሰራሕካያ ዘይብልካ፣ ሙሉእ መዓልቲ ኣብ ወረን ኣብ ሕሜታን ኣብ ዘይድሊ ትሕቲ ሃገራውነትን ሙሉእ መዓልቲ ሙሉእ ለይቲ ትውዕሉን ትውዕላን ኣለኹም። ግን ንምንታይ ኣብ ከምኡ ኣይንእቶ? ማመት እንተረኺብያ ምስ ማመት ዘለኒ ፅልኢ ባዕለይ ጥራይ ኣነ ድፈልጦ። ኣድያም እንድሕር ኣለኒ ምስ ኣድያም ጥራይ ኣነ ብውሽጠይ ድፈልጦ። ምስ ኣድያም ወነ ከምዚ ገበርኩኽን ኣነ ተጋግየ፣ ምናልባት ጌጋ ርድኢት ከይትኾኒ ወይ ከይትኸውን ክትብለኒ ኣለዋ። ዘይፈልጣ ግን ንኣድያም ኣነ እንታይ ኢለ ክዛረብ ብዛዕባ ኣድያም? ንማመት እንታይ ኢለ ክዛረበላ? ንደሊና እንታይ ኢለ ክዛረበላ? ኣነ ኣይፈልጣን እየ። ኣብ ሶሻል ሜድያ ተራኺብና እወ ሓብተይ ኣሕዋተይ እዚአን ሕቡናት ኤርትራውያን ኢለ ጥራሕ ከይድ ዘለኒ። ካብኡ ሓለፈ ተረፈ ግን ዝበላዕኻሉ መግቢ ከይሓፀብክን ዝበላዕኹምሉ ሸሓኒ ከየልዓልኩም ኣብ ሰባት ምፅላምን ኣስማት ናይ ሰባትን ኣብ ምዝራብን ትውዕሉ ተሓድሩ ኣለኹም። ጥንቃቐ ግን ይሓተና እዩ። እዚ ከዓ ትሕቲ ሃገራውነት ስለ ዝኾነ ንሓውኻ ብጉሩብ ትሕግዞ ደኣ እምበር ብጉሩብ ኣይኮንካን ክትቀትሎ ትዋፈር። ብኣውራጃ ክትሕግዞ ዶ ኣለካ እምበር ብኣውራጃ ክትቀትሎ ኣይኮንካን። ብሃገራውነት ኣፍቅሮ፣ ሓግዞ ኸዓ። ስለዚ ኩሉ ግዜ ንሕና ንሕና ንበል፣ ጸላእትና ኣብ መንጎና ከይንኣቱ ከዓ ንከባበር፣ ጸላእትና ኣብ መንጎና ከይንእቱ ንፋቐር፣ ትሕቲ ሃገራውነትን ሓሶትን መጋበርያ ምዃን ከዓ ነቋርጾ። ኣሕዋት ንከባበር ኣቱም ሰብ። ክብሪ ኣብ ሕውነት ዘሎ ምቁር እዩ። መኣዛ ኣለዎ፣ መቐረት ኣለዎ። እዚ ዘመን ዘለናዮ ኣይንነብርን ኢና። ነይሮም ድዮም ኣቦታትና? ነይሮም ድዮም ኣቦሓጎታትና? የለውን። ብሰላምን ፍቕርን ግን ዝገደፉልና ሃገር ስጋዕ ሕጂ ብዛዕባ ንዛረብ ኣለና። ኣብ ነንሕድሕድና እንተተኸባቢርና፣ ኣብ ነንሕድሕድና እንተተፋቐርና ኸዓ እቲ ላዕለዋይ ሰብኣይ ሕጎስ፣ እቶም ዝሓለፉ ሰማእታት ከዓ ኣብቲ መቓብሮም ኮይኖም ኣይረግሙናን። ሕድሮም ስለ ዝሓዝና፣ ሕድሮም ስለ ዘኽበርና ኸዓ ብኽብሮም ከዓ ንሕና ብሕልናና ኮሪዕና ንነብር። ስለዚ ብኣውራጃን ብሃይማኖትን ብዓሌትን ኣብዚ ሶሻል ሜድያ ክረአ የብሉን። ሶሻል ሜድያ ከዓ መላለይ ደኣ እምበር መባኣሲ ኣይኮነን። መራኸቢ ደኣ እምበር መፈላለይ ኣይኮነን ሶሻል ሜድያ። ብኣሜሪካ ዘሎ ካናዳ ዘሎ ብምንታይ ይጸልኣኒ? ኣየነይ ይጸልኦን እዩ። ስለዚ ነፍሲ ወከፍና ኣብ ነንሕድሕድና ዘሎ ነፍስና ንፈትሽ። ነፍሱ ዝፈተሸ ሰብ መልሲ ይረኽበላ እዩ። ዋላ ምፍታሽ ኣብያትኩም እንተዘይረኺብኩምላ ቁልቁል ኣፍኩም ከምዚ ኢልኩም ኣብቲ ዓራት ደቅሱ፣ ሓደ ፍርቃ ሰዓት ሰን በሉ። ሎማዓንቲ እንታይ ጌርክ ነፍሰይ ኢልካ ንሕተታ። ዝገበርካዮ ትነግረካ እያ። ጌጋ ተኮይኑ ከዓ ተኣረመሉ፣ ጽቡቕ ተኮይኑ ከዓ ዓቅቦ። ስለዚ ኣብዚ ይኹን ኣተኩረና፣ ኣብዚ ይኹን ከዓ ናትና ክውንነት። እቶም ትሕቲ ሃገራውነት ዘለኹም ከዓ ስነ ስርዓት፣ ንቕሓት፣ መግቢ እሞ ንቕሑ። ኣብዚ ሶሻል ሜድያ ክልተ ሰለስተ ኣስማት ጌርኩም ትጥቀሙ ተለኹም ከዓ ተጠንቀቑ። እቲ ሓደ ትጸርፍሉ፣ እቲ ሓደ ከዓ ትፋቐሩሉ። እሱ ሃገራውነት ኣይኮነን፣ መግለጺ ሃገራውነትካ ኣይኮነን። ሰብኣይ ናይ ሰብኣይ እንተሰርሐ፣ ሰበይቲ ናይ ሰበይቲ ተሰርሐት ጽቡቕ እዩ። እስኻ ብሓንቲ ትፍለጥ፣ ብሓንቲ ተፈለጥ። ሰለስተ ኣርባዕተ ሰብ ሒዝካ እቲ ሓደ ምስቲ ሓውኻ ትባእሰላ፣ እቲ ሓደ ከዓ ምስቲ ሓደ ትፋቐረላ። በቲ ሓደ ኣጆኻ ከምዚ ትብሎ፣ በቲ ሓደ ከዓ ካልእ ትንእዶ። ጌጋ እዩ። ስለዚ እቲ ሃገራውነት ብኸምዚ ኣይኮነን እሞ ካብ ከምዚ ዓለም ጌጋታት ንውፃእ። ካብ ኩሉ ከዓ ኣብ ነንሕድሕድና ኣብ ሶሻል ሜድያ ንከባበር ፕሊስ። ዋላ ኣብ ኮሜንት ዝፀሓፍ ነቕልበሉ። ወገናውያን ኣይንኹን፣ ዓሌታውያን ኣይንኹን፣ ኣውራጃውያን ኣይንኹን። ዋላ እቲ ኮሜንት ኣለኹም ዓበይቲ ኣለኽን ክብል ኣይደልን እየ፣ ግን ብሓፈሻ እንተሪኢኻዮ ሃናፂ ኮሜንት ኣይትርእን ኢኻ። ኮሜንት እኮ ርእይቶ እዩ። ሃናፂ ዝኾነ ርእይቶ ግን ክህሉ ኣለዎ። ገላፂ ዝኾነ ርእይቶ ግን ክህሉ ኣለዎ። ንሄኖክ ፈትየ ዝፀግዕ ሄኖክ ኣነ ድድሕረይ ዝኸይድ ሰብ ኣይፈቱን እየ። ጸላእየይ ጥራይ። ሄኖክ እንድሕር ትጋገ ኣሎ፣ ሄኖክ ኣብ ከምዝን ከምዝን ጌጋ ነይርካ ተኢልኒ ግን ኣነ ንዑ ይጸልኦን እዩ። እምበር ከሱ መስትያት ናተይ እዩ። ነቲ እሱ ዝበሎ እየ ድፍትሽ። ተምሃራይ እኮ ሓንቲ ግዜ እንድሕር ተጋጊዋ ንሓንቲ ሕቶ፣ ነታ ትመጽእ ዘላ ሰሙን እንድሕር ተደጊማ ይርስዓን እዩ። ጌጋኻ እንድሕር ነጊርካ ሰብካ ካብ ጌጋኻ ኢኻ ትእረም። ጌጋ የብለይን ዝብል ሰብ ተኮይኑ ሓደ ሙሽሙሽ ዝኾነ ሓንጎል ዝውንን ሰብ እዩ። ስለዚ ጌጋታትና ንተኣራረም፣ ነንሕድሕድና ንከባበር። ካብ ኩሉ ትሕቲ ሃገራውነትን እዚ ተለኣይካ ሓሶትን መጋበርያ ናይ ሓሰውትን ኣይንኹን ሓደራ። እቶም ብደገ ትልእኹ ዘለኹም ሓሰውቲ፣ እቶም ብደገ ኮንኩም ትልእኹ ዘለኹም ሓሰውቲ፣ ኣሰብኡት እንተኾንኩም ዌልካም፣ ኣንስቲ እንተኾንክን ዌልካም፣ መንእሰያትን ንኣሽቱ እንተኾንኩም ከዓ ዌልካም እብለኩም ኣነ። ሄኖክ ከምዚ ኣለካ፣ ሄኖክ ከምዚ ኢኻ፣ ሶሻል ሜድያ ናትካ ናይ ቢዝነስ ትጥቀመሉ፣ ሶሻል ሜድያ ናትካ ትሕቲ ሃገራውነት ወይ ከዓ ምሕብእ ናይ ትሕቲ ሃገራውነት ኢኻ ትጥቀመሉ በሉኒ። ዌልካም። ኣብ ገዛኻ ደቂስካ ከለኻ ሓሶት ኣይጠቅምን እዩ። ንዓይ ዘይፈልጠኒ ኻ ክፈልጠኒ ኣይክእልን እዩ። ኣነ ዘይፈልጦ ሰብ ካ ክፈልጦ ኣይክእልን እዩ። ስለዚ ኩሉ ግዜ ኣብ ነንሕድሕድና ንከባበር፣ ኣብ ነንሕድሕድና ኸዓ ሓደ ኣካል ንኹን። መጥቃዕቲ ኣብ ሓው ንሓው ንምንታይ እንተ ደኣ ኢልካ፣ ከምዛ ናይ ስርያ ክንከውን ዝምነ ሰብ ወይ ትርጉም ናይ ስርያ ዘይፈልጥ፣ ትርጉም ናይ የመን ዘይፈልጥ፣ ኣውራጃዊ ስጋዕ ሕጂ ኣብ ርእሱ ገይሩ ከይድ ኣሎ። ኣውራጃዊ ዝበሃል ሕማም ከይደምሰስካ ኸዓ ገና ኣብ ሕማም ቫይረስ ተለኺፍካ ኣለኻ፣ ሕክምና ምኻድ ኣድልየካ። እታ ሕክምና ኸዓ ቀላል እያ። ኤርትራዊ ኢልካ ምእማን ጥራይ። ልዕሌኻ ሰብ የለ፣ ትሕቴኻ ሰብ የለ። እታ መድሃኒት እሳ እያ። ዝኾነ ኤርትራዊ ማዕሬኻ ምዃኑ እንድሕር ኣሚንካ እታ መድሃኒት እሳ እያ። ሆስፒታል ኣይትኸይድ፣ ዋላ እንዳ ቤት ማእሰርቲ ኣይትኸይድ። ኣነ ኤርትራዊ እየ ኢልካ እመን፣ ተወዲኣ። ልዕሊ ሰብ ክትከውን ኣይትፈትን፣ ትሕቲ ሰብ ከም ዘይኮንካ ከዓ ነብስኻ እምና። ማዕረ ኤርትራዊ ከም ዝኾንካ ግን እመን። እዚኣ እታ መድሃኒት፣ ነዚኣ ኻ ኩልና ንቃለሳ። ጽን ኢልኩም ዝሰማዕኩምኒ ኣዝየ የመስግነኩም። ከምቲ ልሙድ ኩሉ ግዜ ክብርን ሞጎስን ንሰማዕታትና ይኹን። ስንኩላትና ምንኣስ ሰማዕታትና ስለ ዝኾኑ ንዖም ከዓ ክብርን ሞጎስን ሞሳን ሓበንን ዝሰማዓዮም። ወትሩ ዓወት ንሓፋሽ። ሓንቲ ሙዚቃ ገይረ ክፋነወኩም እየ። ጽን ኢልኩም ዝሰማዕኩምኒ የመስግነኩም። ይቐኒየለይ። ኦኬ። Achtung! Sie haben sich entscheidet. ህዝበይ ክንትማወት ንሓንቲ ዕላማ ኣታኻነፅኩማ ንሓድነት ሓይሊ ኩሉ እንዶ ኣንቱም ህዝቢ በጥዛ ኤርትራ፣ ኣንቱም ስድራ በጥዛ ባንዲራ፣ ካብቲ ቀደም ካብቲ ተጠቀምቲ ስማዓልኩም እምቢ ንዓመስቲ፣ እንማመን ካባኹም መን ኣሎ? ጸጋ ስምረት ጎይታ ዝዓደሎ። ኣሕዛብ ንሓድሕዶም ክባልዑ፣ ደወል ሰላም ሃሪምኩም ተስምዑ። ብርሃን ዓወት ዛሸበላዕኩማ፣ ኣዛሪብኩም ዓለም ብዓለማ። እንተን ከማኹም ጽዋ ሓድነት እናጨለጠ፣ እቲ ገብዛ ጽዋን ብርሃን ዝለወጠ፣ እንዳተናኸሰት ዓለም ብዓለማ፣ ህዝበይ ክንትማወት ንሓንቲ ዕላማ። ኣካኻነፅኩማ ንሓድነት ሓይሊ ኩሉ እናበለ፣ እናበላሎ፣ ናሊሎ። ንሪኦ ኢና ዘለና ከመይ ከም ዘሎ ዝሰመ ለውጢ ስኢኑ ዝዕዋን ዝደሓረ ዝቐደመ ላላይ ላላይ ሰብ እከይ ሰናይ መሲሎም ነጋርያ ክኮት ይዓብዱ ይወሓው ንሓዊ ካለይ ሴፍ መዚዞም ይጓመዶ፣ ይወሓው ንሓው ይፋለሱ፣ ሴፍ መዚዞም ይጓመዱ። ኣቱም ህዝበ ሰላም ደቂ እዛ ኤሪትራ፣ ብጣዕሚ ጽንዓት ስዒርኩማ ሰውራ። ትማል ሒዝኩማ ንሓድነት ሓይሊ ኩሉ እንዳበለየ፣ ኣታ ዘይትብተኽ ክትንድር ዘበን ዘይትበሊ። ኣቱም ህዝበ ሰላም ደቂ እዛ ኤሪትራ፣ ብጣዕሚ ጽንዓት ስዒርኩማ ሰውራ። ትማል ሒዝኩማ ንሓድነት ሓይሊ ኩሉ እንዳበለየ፣ ኣታ ዘይትብተኽ ክትንድር ዘበን ዘይትበሊ። ደቂ እዛ ኤሪትራ፣ ደቂ ቀይሕ ባሕሪ፣ ተሓብሩ ትሰምሩ ኣብ ናይ ራህዋ ቀጽሪ። በሉ ተፈኽነኑ ናይ ጽንዓትኩም ትርኤ፣ መን ከማና በሉ ንዘመን ስዒሩ ዓወት ዝኾነረ። ላለየ ላሎ፣ ላለየ ላለየ ላሎ፣ ኣነ ተሰልስመር ምሳኹም ይበሃል ኣሎ። ላለየ ላሎ፣ ላለየ ላለየ ላሎ፣ ኣነ ተሰልስመር ምሳኹም ክበሃል ከሎ። ኣንቱም ህዝበ ሰላም ደቂ እዛ ኤሪትራ፣ ብተኣምር ጽንዓት ስዒርኩማ ሰውራ። ትማል ሒዝኩማ ናይ ሓድነት ሓይሊ ኩሉ እንዳበለ፣ ኣታ ዘይትብተኽ ክትንድር ዘበን ዘይትበሊ። መዛምርኩም ሓደ ኣብ መሳጊ ደብሪ፣ ጽንዓት ሃኒጽኩማ ብናይ ስምረት ጸብሪ። ኣሕዛብ ዓዲ ሃገር ሓድሕድ ትፋለሱ፣ ኣላህ ኢልኩም ሃሌ ሰላም ትቕድሱ፣ ልዋም ትድቅሱ። ላለየ ላሎ፣ ላለየ ላለየ ላሎ፣ ኣነ ተሰልስመር ምሳኹም ይበሃል ኣሎ። ላለየ ላሎ፣ ላለየ ላለየ ላሎ፣ ኣነ ተሰልስመር ምሳኹም ይበሃል ኣሎ። ላለየ ላሎ፣ ላለየ ላለየ ላሎ፣ ኣነ ተሰልስመር ምሳኹም ክበሃል ከሎ።